سلام تخطاتلت نايز channel كما يتخونو سناي كتكونو ناي وتر تمنيتنان بهجنانيو كم تري ودلخم ناي بحارات سنت ببنياتات إيرتراويان أب حدش عمت أب كتما جنيفا سويسرلاند سجبرو نعوخ قلص أخل قالات يا باللين سلازي كيتكم سر رأيو وترايا بيوتيوب هلكم كيتكم رأيو this was an exceptional event فليز بله دمق زخونة ناي بحكي فلوي مزيك أو سر حز ترايلو I mean تعرفوا يا بكالة سلزي تكمل نزغال نزي حجز زبلو زلو هاي تقلت علينا يا زلا سلزي maybe قالات كده للني extraordinary بلو بإنجليش كاب نبور وصعي زخونة سنة بباو سرحة زيوم أنا تبعدل زرقبكم يمكن ترحبهم كبيدي نيرو تي ستيج تي ايفنت تقبر لبوتا I mean arena ينيرو arena مالت بيونسي انت متيا وي when I don't know أبيت رابرز تمتيوم امينيم دي تمتيو ويس I don't know تمنا حجز لهم كامن يوم تقولهم أنا كواش ما تما يفلتمني تم أبيت درفت تبقى مصقلو زت تحاسبو تاي أبي ينيرو جن مستحدش عمت مخانو بزحات بشحات يا تنير سبقت كاول لا عليك مخاله جن إيرتراويان أبكم درجة بس هنا كندو إيفنت خمل مخالنا قرعة تسمعني نياتو يس كم حبرة سب كتلو لك كبر خلوا كاتوين قنون إيرتراويان تغماتو سويسرلاند بروفيشنالس نلالي لوكرتاتون سلزنا أبو فلاير سلزنا بري أنا بحكي زعقوسي نيرو عايجن فليز بلت مشيت يعني را أنا بحكي إيرتراويان نسده مقلو مس فتوتين تعبتين دما بعد كال ترغب كله لعلو خلد معنا إن هاي ملهي وتيز فتوى من زد نقوم من سنة بنياتات رخيبة ك بحرك نحلف له جزيز رخبنا له جزيز نيرو كلها جزيز نياتات بزغنة دموع مشيت سلزنا بري نتخلو نزز زخالو كما زقنا ميدالي جي نبيك حلف يمثلكم الزبط بوك جمر سلز دلوغي ينبر نايلومي زينا ناتي فليكم اللهم تاي مخانو it's going to be وايلديز بحال كمزي صلاله زمولو كنتاتيو تمالي نامغشا ناخذكو سمعيه زينازي دارغاتا ايفنت تيا فرق لبي فرق رسي سخيد نيرو سلامتاي I can't believe this is happening I can't believe لا let's go انتهي قبلكم دليز الله بليز لايك قبروا شير قبروا نايلومي نبينيكم فانتازي a new history سمعوا بزي To CNN, I'm Victor Blackwell in Atlanta. The breaking news this morning, President Trump says the U.S. carried out large-scale strikes on Venezuela overnight. He says its president, Nicolas Maduro, and his wife, Celia Flores, have been captured and flown out of the country. Attorney General Pam Bondi says both of them have been indicted and in a social media post says that they will, quote, تايز بحال زل مسيلكم I don't know man انتاي كم نبلوكم كمان بخمي ريبورت خم نقبرو يتفي نازلو بريزيدنت ناي فنزويلا كاب وشت جزء let me give you قربت اللي impressions بكل ما قد عندي مدقل توازلو I can't get exactly how this thing happened and سباسي مجلس سينوم ليهم زلو نزكنا تاتسي Military strike of Trump's second term. Within hours, U.S. forces attacked a wide range of targets, from key military sites to air bases to even the country's main port. The capital, Caracas, looked like a war zone. There was fire and smoke in the sky and chaos on the streets, and Venezuelans captured all of it from their rooftops and their balconies. Here is how the U.S. forces captured Venezuelan President Maduro. زتري وزلهم بخمي من قدي آناي حنت هجر فنزويلا تبع الهجر مرحناتا بخمي كم استتحزي إنا نرزل لنا I mean I'm gonna give you all the details بزبالة من قدك بكم عندي أجن نجزيو دحن أبي كمل مسيلكم انتايا قاتي موبز مسيلكم حدا بريزنتنا حنت هجر فنزويلا تبع نيكولا مادورو مس أمريكا سمام عنيم نيروم أمريكا ريجيم تشنج قد قبر دل نيرا كاوشت بوتاناتو دما بنكيروم وسيدومو كاوشت تهاجر نعم أمريكا بخمي وسيدنا يبلو كريكمي أتحكم بخمي توسيدو زبهال زلو دما كن فتنينا هذا ناي مراحي ناي الولايات مراحي تهاجر أوشت هاجروم أبيت منجستو بوت هادراتو بي اف 35 نو سو 35 ناي راشا سوفيستيكيتد نفرتي كومدما اير ديفنس سيستم ناي راشا تكنولوجي ناي تشاينا زلو كاوش تعدو تبنكير توسيد له أمين أبدأ أنصار أمريكا زلو ما راح يدكسو كم زي حدا رقصنيه you cannot sleep كم زي عينة ناس معك زي international law sovereignty قال ملا مس أمريكا كذا ما يصير النير وجقن استكاردتي اليوم ملو سكامي أمريكا دونالد ترامب زعبو خسارة بكل مجمريا بخمي جليس واسمعوه
This is big stuff. We appreciate you being here. Late last night and early today, at my direction, the United States Armed Forces conducted an extraordinary military operation in the capital of Venezuela. Overwhelming American military power, air, land, and sea, was used to launch a spectacular assault. And it was an assault like people have not seen since World War II. It was a force against a heavily fortified military fortress in the heart of Caracas. كم تريور لهم دونالد ترامب عوتاتو زصبصب عوتاتو دمان مزاج في تاريخ زي قدف بعلو اب نفسه كيف افوز خفتا سلام زورسكو نابله ناي سلام بريزنت يزبل جن دونالد ترامب سلامن بحدا اب حدا بوتا اب حنت سنتنس قلصوم زغباكا ايكونن حدا عمد كيغبر خلو مبل كندي غزيو ابل الحوتي بزح متقعت غيرلو ابل الصومال غورش برايز بحال غنغاد نوس انتاي زرم زلو اب ايران نيكولراو صعات ناتا بفلو نفرتي بفلو سرعت هريملو اب سوريا بزح غزي دبدي بخم زلو رينا لنا انت اب فنزويلا حج دما فلو سرعت انا زرسع كو نغراتهم كله خلي بيكوز he's going really wild بقى كله تزغبرو زلو كالي حج انتاي زبل زلو بزي حصر بال نزي اب تاريخنا يتدراو دحر كالا يكون العالم فليز بلا سرحيتنا كايدنا يزبل زلو فريز بلا سرحيت دما نحاده ببزح سراويت تخببه ምናልባት ከመይ ለወሪ ደሞ ሲደሞ በብዙ ሐበሬታ ስለዘሎ ጀስት ሓንቲ ካብቲ ዶናልድ ትራምፕ ባሉ ሼር ዝገብራ ዘለዎ ሓንቲ ዚያያ ከመይ ሎም መጽዮም ኣብቲ ቤተ መንግስቲ ኣትዮም ከመይ ገይሮም ከም ዝተቆጻጽርዎ ልክዕ ከምዚ የርዮ ዘሎ እዚ ትሬኒንግ ክብሮ ከለዉ እምበር ብርሃን ዝነበረ ይመስለንን ብሓፈሻ ኣብዚ ቅድሚ ቁርብ ትለይ ግዜ ሰዓታት ማለት እዩ ዶናልድ ትራምፕ ባሉ ብኸመይ ከም ዝወሰድዎ ኣምፂልና ነይሩ ሓንቲ ቪድዮ መስሓቅ እዩ ኮይኑ ዘሎ ኣብቲ ዲቴል ከያ ተኸሎ ቁርብቲ ኢምፕሬሽን መኽበኩም ናይ ኣሜሪካ ፕሬዚደንት ባዕሉ ሊፒቡ ኣብ ዝረይዎ ከምዚያ ገይሮም መፅዮም ተነፈርቲ ከምዚ ኢለን ለይትየን መፅየን ዶናልድ ትራምፕ ባዕሉ ፖስት ገብረ ዘረይኩም ዘሎ ተዋሶይ ደርፊ ገይሩሉ ኣሎ ኣሜሪካ ሓያል ምዃና ዝገልጽ እንደን መፅዮም ኣብቲ ቀንዲ ዕላማታት ዝበልዎ ብርቱዕ ዝኾነ መጥቃዕቲ ኣካይዶም ብርቱዕ ዝኾነ ነውፅ ገይሮም ድሕሪኡ ነቲ ኤር ዲፈንስ ሲስተም ብሙሉ ኒውትራላይዝ ገርናዮም ዝብሉ ካብቶም ጀነራላት ካባይን ላዕሊ ዝገልጽዎ ምስ ዶናልድ ትራምፕ ድመፁ ነይሮም ስምዕዎ To give a few more details about the operation, Mr. Chairman, is peace through strength, and the United States War Department is proud to help deliver it. Welcome to States, and in support of a request from the Department of Justice as the planning and rehearsal, an operation that frankly only the United States military could undertake. What I'd like to do this morning is talk to you through some of the preparation and the details without compromising any of our tactics, techniques, and procedures. There is always a chance complex air, ground, space, and maritime operations. While the past 2 decades have honed the skills of our special operations forces, sailors, airmen, Marines, and law enforcement teammates in an unprecedented operation. We leveraged our unmatched intelligence. ስለዚህ እዚ ስራሕ እዚ ከባቢ 6 ወርሒ ዝወሰደ ኢልዎ ካብ ናይ ዓመታት ተመክሮ ናይ ስርዓታት ምቕያርን ከምዚ ዓይነት ፍጻሜታት ምግባርን CIA NSA ሰራዊት ናትና ናይ ሓይሊ ባሕሪ ናይ ሓይሊ ምድሪ ናይ ኩሉ ኦርጋናይዝድ ኮይኑ ክሳብ 150 ነፈርቲ ኩናት ኣብ ኩሉ ደረጃ ሄሊኮፕተራት ክትብለን ትኽእል ጀትስ ክትብለን ትኽእል ናይ ነዳዲ ናይ ወታደራት ዘንቀሳቕሳ ክትብለን ትኽእል ክሳብ 150 ነፈርቲ ተንቀሳቒሰን ከም ዘካየደኦ እቲ ስራሕ እዩ ዝነግር ዘሎ ናብ ብዙሓት ከም ዝብልዎ ዘሎ ብኣሜሪካዊ ወታደራዊ ፅምለልትነት ጥራይ ዝተገበረ ዘይኮነ ጀነራላቱ ከም ዝኸድዕዎኒ ማዱሮ እውን ዝነግር ሓበሬታ ኣሎ ቢካዝ ሃገር ኣብ ውሽጢ ሃገር ዘለዎ መፂኦም ንሓደ መራሒ ክወስድዎ ከለዉ ሓደ ወታደር ናይ ኣሜሪካ ኣይተቐተለን ሓደ ወታደር ናይ ኣሜሪካ ኣይተወገን ሓንቲ ነፋሪት ተሃሪማ ይብሉ this is unbelievable ማለት ኣሜሪካ sophisticated ያ ለላ ክንብል ንኽእል ኢና yes they are they're powerful ናይ ኣሜሪካ power doubt ዝገብር ወይ ዝጠራጠር እንተሎ man you better check rearrange your thing you know ማለት ኣሜሪካ ሓያል እያ ኣሜሪካ ሓያል እያ ኣነ ፈትዋን ትፈልጡ ኢኹም ኣሜሪካ ዝገብሩ ኣይቅበሎን ኩሉ ግዜ እቲ ናቶም ሸፈጥ ኩሉ ነገር ይነግሮ ግን they're powerful ሓያላት እዮም ሓያላት ጥራይ ከደ ይኮኑሲ ሓይሎም ከርእዩኻ ድንብር ዝብል ሃገር ኣይኮኑን ክነግረኩም እየ ናይ ማዱሮ ትምህርቲ ኩንኩም ክብሉ ከሎ ባዕሉ ክነግረኩም እዩ ባዕሉ ዶናልድ ትራምፕ ሰክሬታሪ ኦፍ ስቴት ናቱን ብኣፉ
ካብ ማዱሮ ዘይተማሃረ በዓልና ኣለና አሉ ኣብ ግዜ ኣብዚ ሕጂ ዘለና ከም ቀደም ከይመስለኩም ውሕጅ ከይወስደኩም ዝብል ዘረባ ብቃላትን ብጽሑፍን በዓለም ኢሎምና ኣለዉ እንታይ ማለት እዩ እዚ ኣሜሪካ ዓደው ክትገጥማ ኣለካ ኦኬ ክትገጥማ ኣለካ ገጢንካ ክስዕራ ክትክእል ኣለካ እንተዘየለ ጀማልካ ክትሕዛ ኣለካ እታ ጉዳይ ሕጂ ምክንያቱ ዲስ ጋይ እትሪእዎ ዘለኹም መራሒ ፈፂንካ ዋዛን ቁም ነገር ናቱ ተፈላለኻ ክትሪኦ ትኽእል ኢኻ ይሕስድ እዩ ዘሎ ናይ ብሓቂ ድዩ ክገብሮ ኖበዲ ኖውስ ሶፋር ሪናዮ ዘለና ኣሜሪካ ነቲ ናይ ዓለም ፀብለልትነታ ክትከስራ ስለ ትኽእል ካብኡ ነቲ ፀብለልትነት ንኸይትኸስር ዘድሊ ዘበለ ኩሉ ክትገብር ሬድ ከም ዘላ እያ ትነግረና ዘላ ስለዚ I really hope ሃገራት ኣፍሪካ ፅቡቅ ለሰን ወሲደን ክህልዋ ምክንያቱ ዓቕምኻ ምፍላጥ ኣገዳሲ እዩ ዓቕምኻ ምፍላጥ ጥራይ ዘይኮነሲ ኣብ ዘየድልየካ ጉዳይ ምስ ኣሜሪካ ኻ ዘረባ የድልን እዩ ዘረባ የድልን ኣሜሪካ ጀስት ቀደም ጆ ባይደን ተፀሪፍካ የግድሶን ዶናልድ ትራምፕ ንጆ ባይደን ተፀርፎ እንተ ነርካ ሂ doesn't care ንዶናልድ ትራምፕ ግን you better give him full respect ወይ ብዛዕባ ትዛረብ ሳያታ ጉዳይ ዶናልድ ትራምፕ ፐርሰናሊ ተወስዶ ነገራት እዚ ሕጂ ገይርዎ ዘሎ ኮንግረስ ከፍቅዶ ዝግባይ ማዓት ሕቶታት እዩ ዘለዎ ግን ስለዚ ተዓወተ ድማ ብዙሕ ዲቴይል የለን ነዳዲ ናቶም ክንወስዶ ኢና እቲ ሃገር ካብ ዓልና ከነመሓድራ ኢና ኢሉ ዶናልድ ትራምፕ ከስማዓኩም እየ ሕጂ እቲ ወታደራዊ ርቀት ዝብልዎ ቁርብ ዝሰንብድ እዩ Missions over these last many years. This was an audacious operation that only the United States could do of such a mission. An extraction so precise, it involved more than 150 aircraft launching across the Western Hemisphere in close coordination, all coming together. ከም ዝብለኩም ዘሎ ክሳብ 150 ነፈርቲ ኩናት ተሳተፍኦ ዓብይ ኦፕሬሽን ብጀካ ኣሜሪካ ክገብሮ ዝኽእል ድማ የለን ይብሉና ኣለዉ ኣይሓፍሩን ኣይስከፉን እዮም ከም ትሪእዎ ዘለኹም እቲ ዝገበርዎ ዝብልዎ ዘለዉ ኩሉ ከምዚ ገይሮም ነታ ከተማ ናይ ሓድሽ ዓመት ሴሌብሬሽን ዝመስል ገይሮም ወሊዖማ ህዝቢ ቬኔዙዌላ ክትንስእ ከሎ ማዱሮ ኦልሬዲ ናበይ ኣትዩ ነይሩ ናብ ኣሜሪካ ኣትዩ ነይሩ ስለዚ ዶናልድ ትራምፕ ባዕሉ እናተላገፀ ዝበሎ ቁሩብ ከስማዓኩም ድሕሪኡ ናብቲ ሞር ዶናልድ ትራምፕ ተሓቲቱ ክምልስ ከሎ ዝበሎ ክንሰሜና ብኸመይ ሒዝካዮ እንታይ ይገብር ፀኒሑ ንዝተባሃለ ክምልስ ከሎ ስምዕዎ ናይ ዓለም ግብረ መልሲ ካ ክረየኩም እየ Decision to take out Maduro this morning. And what was Maduro doing when our guys came in on him? So we were going to do this 4 days ago, but the weather was not perfect. The weather has to be perfect, and we had just the perfect weather. We had, very good. A little bit few more clouds than we thought, but it was good. We waited 4 days. We were going to do this 4 days ago, 2 days ago, and then all of a sudden, I'll tell you, it was just amazing. And what was he doing? He was in a very highly guarded. Amazing. Had nobody killed. We lost no aircraft. Everything came back. We got it all back. One of them was hit pretty hard, but a helicopter, but we got it back. But 100,000 people a year. We don't lose that much in a war. Okay, if you have a house where it's, solid steel. ዶናልድ ትራምፕ ባዕሉ ምስቶም ሩኽቱ ኣብ ፎክስ ኒውስ ዘለዉ ዝተዛረበ እዩ እዚ ጉዳይ እዚ ንነዊሕ እዋን ተመደበሉ እዩ ወይዘር ፐርፌክት ክኸውን ከምቲ ንደልዮ ወይዘር ክኸውን ስለ ንፅበ ዝነበርና ኢና ተፀቢና መዓልታት ክንፅበ ፀኒሕና ነዛ ስጉምቲ ክንገብራ ሓድሽ ዓመት ክገብራ ድሌት ከም ዝነበሮ ግን ምስቲ ሓድሽ ዓመት ሰለብሬት ክገብሮ ግን ወይዘር ስለ ዘይፍቀደ ኣብታ ወይዘር ፍሪ ዝኾነትላ ነቲ ኣብ ሃይሊ ጋርድ ዝኾነ ብብዙሕ ሓለዋ ዝሕሎ ዝነበረ ቦታ ዝተኻየደ ይብል ኣሎ ክማረኽ ተሓቲቱ ክማረኽ ኣይደለየን ስለዚ እታ ኩነታት ተረኪብ ኣላ ማለት እዩ እዮም ዝብሉ ዘለዉ ስለዚ ማዱሮ this is it man this is it ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ኢሎን ማስክ congratulations President Trump this is a win for the world and clear message to evil dictators everywhere ስለዚ congratulations ኢሎን ማስክ ናይ ብሓቂ ማስክ ቀሊዕ እዩ ብዝዋን እዚ ናይ ብሓቂ ንኣሜሪካ ንፕሬዚደንት ትራምፕ ድማ በቃ ብጣዕሚ ፅቡቅ ገበርካ ዓብይ ዓወት እዩ ንዓለም እዩ ዝብል ዘሎ ሉላውነት ናይ ሓደ ሃገር ደፊርካስ ዓወት ንዓለም ንካልኦት ሕማቃት ዲክቴተራት ድማ ንፁር ዝኾነ መልእኽቲ ኣመሓላሊፍሎ እዚ ጉዳይ እዚ ይብል ኣሎ ዶናልድ ትራምፕ ድማ መላገፂ ገይርዎ ኣሎ ንማዱሮ ኦፍኮርስ ከምዚ ገይሮም ስእልታት ናቱ ሚም ገይሮም ኣለዉ እቲ ኤርፖርት ሒዞሞ ከለዉ እንታይ ኢሉ ካ ፅሒፉሎ ኣብዚ ትሪእዎ ዘለኹም ሩቢዮ ነቲ ሃገር ከም ማሓድራ ከም ዘለዎ ነጊሮም ኣለዉ ኣብዚ እስከ ገለገለ ሕቶታት ካብቲ ተሓቲቱ ብዛዕባ እቲ ሃገር ንሓዋሩ እንታይ ክትከውን ምዃና እውን ክነግሩ ከለዉ ግን ቀንዲ እቲ መልእኽቲ ዝስምዕዎ እጂ
About one thing, Nicolas Maduro had multiple opportunities to avoid this. He was provided multiple very, very, very generous offers and chose instead to act like a wild man, chose instead to play around. And the result is what we saw tonight. The other message here is the following. You have a guy... So انتهي بلالو نيكولا مادورو كمارخ سبيتون لكون حيزو نابز دليون كوتس نفاريت حيزو كوتس أفك عدل توهيبو نيريو أمتي لكم نيرابت ريبورت سو أمريكا دونالد ترامب نفس خاوسي خانا بوتين جت كان أبراشا خيط كتقمت الوانيرو مادورو دما أمارات إستات كالي سلا زغربة سلا دي تردادو إتا كالي تماراتي إزي حجد الله مالتيو ناب أمريكا أم نيويورك أتيهم زلوا بيت فردين يفرد كم زلوا قليم زلوا سزت جاي بعلاتهم ناي فتحي يخونوا فردتي بعلم بوليس بعلم فردتي بعلم بيت فردي بعلم حققتي everything بعلم سلو زغونوا أبواتينا بزحين زاربنينا إذا حجز بلا زلوا زي أم حدارنا يا فنزويلا وين كوينو له سكرتير اوف ستيت ناي أمريكايو ناشونال سيكيورتي أدفايزريو حجد ما ناي فنزويلا أون مسجاجري مرحنة تقبل مخانو نجيرو ملو جن تامت أنك تحجز سمعوان تايبل. Like many people around the world, they like to play games. You have a guy who decides he's going to invite Iran into his country, is going to, do the confiscation of American oil companies, is going to flood our country with gang members, is going to take Americans prisoner and try to hold them for hostage and trade them like he was able to do. سنتايد بالزلو بحفشة فنزويلا بزح معقراتنا حشيش سديداتنا نهاجرنا دما بحشيش تبكل سبع سديدا كد مفنك الأمانجس قبرنا دلنيرا نهاجرنا خطوط دلنيرا حسوتيزي we all know نسيف اللي تعال حسوت مخانو قد مغنيات كتب لك ندادناتا ورقناتا حبتناتا دلينا جيرنا بحالني everybody knows سنتاي قبروهم زلو basically likes to play games all this time and thinks nothing's going to happen. And I hope what people now understand is that we have a president. The 47th president of the United States is not a game player. When he tells you that he's going to do something, when tells you he's going to address a problem, he means it. He actions it. I can tell you, I've watched this process now for 14, 15 years, been around it. Everybody talks, I'm going to do this, I'm going to do that. When I get there, we're going to do this, we're going to take... This is a president of action. Like, I don't understand yet how they haven't figured this out. انتايز بالزلو من البات قد معجي 10 عامات 15 عامات بوليتيكا نياتاتنا أمريكا كم زغ قبرية كم زغ نبلينا كم زغ قبرينا يبلو أي قبرونيهم إذا بريزنت حجز له دونالد ترامب كم كالوت كي مسلكم I don't know تلاقيهم تلون كاب عجي عمرهم ما استخاخلي زلزال إذا بريزنت سجون تدوسني he's a president of action يزبلو قال زال أربعة إنه من قصديو زدلي نجر بزدلي من قد زركب سبي so مزي بريزنت زي جيم هيت أوتي يزبلو كلير زخونة ما فرارهن ما تنقع تاني نزاز بلا زلو نمنتهايز نقر زلو نكالوت مراحتي دونالد ترامب دروخ تنقع جميرو سلا زلو سمعوا أبزي كالوت مراحتي جد ما زلو U.S. military. What did you last speak to Maduro about when you spoke? And is the well, I don't want to get into the conversations, but I did have conversations with him, and I said, "You got to surrender." And I actually thought he was pretty close to doing so, but now he wished he did. Yeah. So ما تغني مودة تمس مادورو تزراريب كمسنا فنزويلا مراحيلو ما تزراريب نانيرنا تمارق إليو كمارق دلينيرو إيدو كب دلينيرو جن أبقى حساب غيرو حجك بتاع ساميته اللي خوني إذا تزمنيرو زاح جاي مقاطع متوني يبل فزي أمين حجرات بزحاتي فكرة ينقن نزل فكرته تقبر حجر انت اللي حنتي زي تري وازلهم أمريكا تبع على جري سرعات كنت كيرنا خلينا عند حريلهم تغيروا زقول هجر أمريكا not Russia not China not Iran not whatever كال هجر يلا كبر زغل هجر يلا so أنا I'm not a fan of America good hey this is the reality this is not a wishful thinking كم زخون نيرو كم زخون بعد بهاليلا reality أمريكا دلي وذ جبريل زدلي وذ جبريل زدلي إيرترا هو الرواد اليوم نحن إيرترا عين زاربنا كم كيس ينوصلنا بزعبانا بزع أبديكشنرنا يتونل ترامب سلزي لنا جرينلاند كورواد اليوم كوروام بنما أدليوم كوزويم فنزويلا أدليوم كوزويم Guyana أدليوم كوزويم DRC أدليوم كوزويم so if they want something they're gonna get it Iran كوزواد اليوم علو and it's a matter of time Iran is the next that's why دما أبتمت أنقطع أبتناي مادورو دبكم أنا أكو أبزناي ناي ماركو روبيو زهبكم Iran is the next target straightforward نفنزويلا كقمت لنا نزل سقمت كوس دونالد ترامب تقريبا خلوك طبعا تعرفوا خلو أب تويتر تايل صحف نيرو نيران
برتنا قنعنا أباخمنا عميرنا زلنا be careful زخونا wrong move تلو you're gone بمبالة تنكقو زعجي أبيران تاي قبرو قلقل زبلاله أبيران كفركم راح تقتلاتهم إسرائيل إيران تجرا يس قبر ملسي بعز كالا جراجن هاي نفسهم كلا خلي قالون مرحتهم كلا خلي قالون إير ديفنس ناتهم كلا خلي قالون نيكولا رابوت ناتهم كلا خلي قالون سرزي I mean this is not match نبوتين زيلينسكي قتل فتني ريلهم so I mean we are in a uncharted territory بال تتنكف زي في البوتاينا ناتدلنا عندها قداسيتنا عايز قرمت النجن أبي الله مسيلكم نتايب لابزك أتصيل ريونا خالد مرحتي. You said that Maduro is responsible for drug trafficking. You recently pardoned the former president of Honduras who was convicted of many drug trafficking. Can you explain how these two situations are different? I endorsed, as you know, the winning president, the man who won in Honduras. I endorsed the man who won in Chile. I endorsed the man who won in Argentina. And we are doing very well. طيب لك والله أب أرجنتينا أب هندوراس أب إكوادور دي قلملة أنا إندورس أنا زدقفكم ويبون أنا زيوم كونوا لهم زبالكم كينهم لكم الله نسوس اللي زبالهم حزبي تن حجرات مريض وكي مسلكم بسوشيال ميديا بعلي لما ماسك تويتر إن خالن تدكيمهم بروموت جيرهم بميديا جيرهم بامب جيرهم بخالة جيرهم اتسم زدليوهم أفسلتان كم زمان سيم زجبروا دونالد ترامب is telling you straight forward بزيادة فتوى أنا سبزي نحن زدلنا هيو بزخونة بخم من قدهم قبرينا فنزويلا نتي إلكشنز كسرقوا فتينهم مسلات أبيوه that's why the manus قمت زوجته لهم برمجة تزبالت أثناءهم بس أيام خالين جرام بمريج عجرام يوم نتدلي ودم سوا السنة دي سليت أيام بس قمت زت خيد مالتي like the Biden administration treated a man named Trump that didn't work out too well for them. He was persecuted, so obviously the people felt I went to a lot of the people standing behind me and they felt that that man was persecuted and treated very badly. That's why I gave him a pardon. You referenced boots on the ground earlier. Can you just sort of button this up? Do you envision the U.S. military having a presence in Venezuela as the U.S. runs that country? No, we're going to have a presence in Venezuela as it pertains to oil because we have to have, we're sending our expertise. بس يا كويت فتوى ده إذن عندي حكي نيجا حجي تسرعات عليهم ملهم من فنزويلا أنت كنت قبريهم من أمريكا فنزويلا يعطوا دخون قال جسي مبزعتهم قالوا تهم يقولوا نو ديمقراطية من قدك قبر كم فتنينا تزبد ما مسألة أخرى كم يمزولوا كحسوا مالتي طيب لا هو تندادا وندي لو قد نبركنوا الليل ندادن قال ملنا أبو خلود أم غمي غيرنا نمو نقط فيل كنا بقى دحريد حرت ردياتوسي هذا بقى بتنداد غيرنا قال اسكن حق زينا يزبل بقى أنا دونالد ترامب زياد فتواني straight forward these so you may need something, not very much, but no, we're going to be taking out a tremendous amount of wealth out of the ground, and that wealth is going to the people of Venezuela and people from. أصلي بزح حبتقن وسدينا جن قالك حبت دمان نسبة فنزويلا كانوا بينا يزبل زلهم أميرا أقوم تباهلو زرعنا هاي بلان ليبيا أقوم تباهلو ليبيا أنت أخوينا الله hey this is going to be another dramatic story outside of Venezuela that used to be in Venezuela, and it goes also to the United States of America in the form of reimbursement for the damages. حزب فنزويلا أنت يلو خون تقولون ده حنا حنتنا مودة زياهي بكودية مهنية this story مودة يقولون we run it كل رأيك معكم بكازيات رئيس موه the country until such time as we can do a safe, proper, and judicious transition, and it has to be judicious. Because that's what we're all about. We want peace, liberty, and justice for the great people of Venezuela, and that includes many from. كم تري ولا لو نتشاينا نتهاجر كنا محضرينا أبيدنا يكلو سلزي كل مسك قارنا سلطان كسب زجبر بعلنا لنايو كنا محضرينا تكونتات أبوخينا كنروينا هاي زبل زلهم بار نمودة تعلم تايبلو نسمع. Something like this rarely happens. We've gotten used to seeing conflicts and flashpoints, but to kidnap a sitting president, that's as reckless and brazen as it gets. So the international community must be furious, right? Well, some of them yes. Maduro did have some allies in the anti-US camp, like Iran, China, and Russia, and they have strongly condemned the attack. تكونتات دحزن انديو قلنا أنت أمريكا أنت يتزاربيو توم دقفتنا تزخونو هاجرات China راشا هندي أوريدي تريبابل أنتي أمريكا كامب يبلولو إيران China راشا سلستيوم برتع زخونا مجلتي كم زوجو بفلا China أو تياتو زل حدا مجلتي أنت عايز بلا بزي جنتريقما كلتا سلست نجارات اللو بزي قدن China is deeply shocked by the
by the strong and strongly condemns the US's blatant use of force against the sovereign state of state and action against its president. ስለዚህ such hegemonic acts of the US በዚ ብዝበርተ ቃላትና ንኹንኖ አንጻር ሓንቲ ሉላዊት ሃገር ተገይሩ ዘሎ እዮም ዝብሉ ዘሎ እዚ ድማ ዓብለል ገብት ዝኾነ ከምኡ ድማ ነቲ ዓለም ለኻዊ ሕጊ ከምኡ ናይ ሉላውነት ናይ ቬኔዙዌላ ዝጥሕስ ስለ ዝኾነ ኣብ ላቲን ኣሜሪካ ድማ ሕማቕ ኣብነት ዝገብር እዩ ስለዚ ንኣሜሪካ እንታይ ኢሎም ፅውዓ ኣለው ብዓለም ለኸ ሕጊ ክእዘዙ ነቲ ቻርተር ናይ ዩናይትድ ኔሽንስ ክኽተሉ ከምኡ ድማ ነዚ ከምታት ክጥሕስዎ ከም ዘይብሎምን ኣብ ካልእ እውን ናይ ቬኔዙዌላ መራሒ ክሰድዎ ኣለኩም ክትፍንዎ ኣለኩም ኢሎም እውን ተዛሪቦም ኣለዎ ግን ንቻይና ወይ እውን ንኣሜሪካ ንሩስያ ኣሚንካ ኣንጻር ኣሜሪካ እንተገጢምካ ዮርዳን መወዳእታኻ ፅቡቕ ኣይከውን እዩ ሶሪ this is the reality ቻይናን ራሽያን ብፍላይ ቻይና ቁጠባ ክትሕግዛካ ትኸውን ክሳብ ምስ ኣሜሪካ ዘይተባይስካ ምስ ኣሜሪካ ተዘይተባይስካ ክትሕግዛካ ብሳኻ ክትሻረኸ ምስ ኣሜሪካ ተተባይስካ ግን ኣዴኻ ማይውረደላ እያ እቲ ኢራን ከማ ኮይና ቬኔዙዌላ ከማ ኮይና and the others will be the same. This is it. Right now, something quiet but powerful is unfolding in the Horn of Africa. This is not just about borders or flags, it's about ports, trade routes, global power, and control of the Red Sea. Somaliland, a self-governing region since 1991, is pushing harder than ever for international recognition. As global discussions grow and foreign interest increases, one country is watching very carefully: Djibouti. Today we... Okay. እንታይ ኢና ንርኢ ዘለና ኣብዚ ከባቢና ናይ ብሓቂ ኣገዳሲ ዝኾነ ምዕራፍ ይፍፀም ከም ዘሎ እዩ ዝንገር ዘሎ ብፍላይ ወገን ጅቡቲ ዝግበር ዘሎ ኩነታት ክንርኢና ናብ ኤርትራ ግን ቀንዲ ከነተኩር ስለ ዘለና በዚ ንጀምር የባህር በር ጥያቄ ታነሳለች ኢትዮጵያ ለምን የባህር በር ጥያቄ ታነሳለች ኢትዮጵያውያን ለምን የባህር በር ጥያቄ ያነሳሉ የሚለውን ነገር በአግባቡ ማስታወስ ተገቢ ነው ኢትዮጵያ የባህር በር የሚታመሳበት በቂ አመክንዮ አላት ስለምታይ ኢትዮጵያ ናይ ኣብተገ ባህር ሕቶታት ተልዕል ዝብል ሕቶ ብጽቡቕ ክመለስ ኣለዎ ይዝብል ዘሎ ኦኬ ወልስኒ ግን ካልእ ካክበኩም ክልተ ሰለስተ እቲ ካምፔይን አንጻርና ዘሎ ምክንያቱ ኢትዮጵያ ኣብ ጉዳይ ናይ ሶማሊላንድ ኣፍልጦ ክትህብ ኣይትህብን ንዝብል ኣርእስቲ ብግምጣሉ መልሲ ይቡን ኣለዉ ኢንተንሲቭ ዝኾነ አንጻር ኤርትራ ይሰርሑ ኣለዉ so ኣብ ሶማሊላንድ they are not interested it seems they are not interested or ወይ ናብ ሶማሊላንድ ተገዳስነ ዝበሃል ኣጉዲሎም ኣሎ ወይ ስሞክ ስክሪን እንታይ በሃል እዚ ንፀላይኻ ንመደናገሪ ንሳቶም ስቲል ብዛዕባ ኤርትራ ይግደስኹም ዘለዉ ነቲ ዓለም ኣብቲ ናይ ሶማልያ ንኸይከስሩ ሃንደበት ክገብሩ ስለ ዘልዩን whatever the reason is ታይቲ ምክንያት ናቶም ሓይሊ ናቶም ናብ ኤርትራ እዩ ስምዑ ብዚ Maintaining the status quo is one thing, but when it comes to Eritrea, this is another thing that we are observing today. Consolidating power at home is another issue. What about from Eritrea's perspective or from Isaias' regime to make Ethiopia landlocked? But Ethiopia has naturally and historically viewed the reality show that Ethiopia was not and will not be a landlocked state. ከም ትሪእዎ ዘለኹም ኣብ ኤርትራ ክበሃል ከሎ ድማ ታርጌትድ ዝኾነ መጥቃዕቲ ናብ ፕሬዚደንት ኢሳያስ ዘቕንዐ እዩ ንሪኦ ዘለና ኣብ ኤርትራ ዘሎ ኩነታት ኤርትራ ደይመደይላ ወይ እውን ፖለቲካ ናይ ኤርትራ ፖሊሲ ናይ ኤርትራ ንኢትዮጵያ ኣብ ተገባሕሪ ከም ዘይህልዋ ዝገብር ከም ዝነበረን ፖሊሲ ናይ ካብ ኤርትራ ዝምንጩ እንታይ ኢሎም ይትንትንዎ ከም ዘሎ ክንሰምዕ ኣለና ፀላይኻ ኣሚን ለባም ፀላዩ ይሰምዖ እዩ ነፀላይኻ እንታይ ይብላካ ኣሎ እንታይ ሓስበልካ ኣሎ ክነግረካ ንደረኺ ኢሉ ክሰምዖ እዩ ዘለካ ግን ሕሳብካ ኻ ትገብር እንታይ ሓስበልካ ኣሎ እንታይ ይዛረበካ ኣሎ እንታይ ክገብር ይኽእል እንታይ ይሓስብ ይኽእል እንታይ ይምድብ ኣሎ እንታይ ይህቅን ኣሎ እንታይ ይሰርሕ ኣሎ ምፍላጥ ልቦና እዩ ፈሊጥካ ግን ሕሳብካ ትገብር ትይስንታዊ ሓደ እቲ መደባት ናቱ ብሓሳብ ኣንጻሩ ንህዝብኻ ተነቅሕ ማለት እዩ ምክንያቱ ፀላይኻ ደይዛረብ ተኮይኑ ሓያል ግን ደይዛረብ ተኮይኑ ብጣዕሚ ከቢድ ክትፈልጡ ዘለኩም ሓደ ካብቲ ነቶም ኢትዮጵያውያን ዘጉርዖም እኮ ወገን ኤርትራ ዝዝረብ ስለዘየለይ እጂ ባእታቶም ግን ምስቲ ውሑድ ህዝቢ ለዋዶ ቁጠባ ንእሽተይ ዶ ገለዶ ናይ ደገ ሓይሊ ደገፍ የብላን ዶ ዝብልዎ ቡ ገይሮም እዮም ዝዕቅንዎ ዘለዉ እቲ ኩነታት ውሑዳት ምዃን ቡ መልክዕ እዮም ዝርእይዎ ዘለዉ ሳቶም ስለዚ ዓቕሚ የብሎምን ኣብ ዝብል መደምደምታ በፂሖም ኣለዉ እቲ ፕሮፓጋንዳ ናቶም ከምኡ እዩ ዝርእዩ ከምኡ ዓይነት ስእሊ ድማ ናብቲ ህዝቢ ከመሓላለፍ ዝፍትን ንስማዕ እስከብዚ ሕጂ እንታይ ይብል Yeah, so from Isaiah's doctrine is lose-lose politics from the get-go. And Eritrea, since it's independent, has not seen any change of hands. The only leader
that ruled Eritrea with an iron fist, without any constitution, any parliament, any form of a balance of power, is Mr. President Isaias Afwerki. So his way of thinking, his manifesto from the get-go is that Ethiopia is an enemy. And he has supported, sponsored. እጅንታዮም ዝብሉ ዘለዉ ናይ ኤርትራ ፖሊሲ ፕሬዚደንት ኢሳያስ ኣብ ኢትዮጵያ ዝኽተሎ ፖሊሲ ወይ እውን ብሓፈሻ ምስ ኣብቲ ዞባ ዝኽተሎ ፖሊሲ ሉዝ ሉዝ መብዛሕትኡ ግዜ ዊን ዊን ኮኦፐሬሽን እንዲ ዝበሃል ሉዝ ሉዝ ኮኦፐሬሽን ወይ ማይንድሰት እዩ ዘለዎ ፕሬዚደንት ኢሳያስ ብኻል ኣዘራርባ ኣብ ኤርትራ ብዙሕ ለውጢ ስለዘይተገበረ ብቁጠባ ይኹን ብፖለቲካ ብዙሕ ለውጢ ስለዘይተገበረ ኣብ ካልእ እውን ክገብሮ ዝኽእል የለን ምስ ኤርትራ ድማ ክዝረብሲ ትርፊ የብሉን ዝዓይነቱ ዘረባ እዮም ዝዛረቡ ዘለዉ ሕጂ እንታይ እዩ እቲ ዝግበር ዘሎ ዝህቀን ዘሎ ኩነታት እንድሕር ኢና ክሊርሊ እቲ ዝዛረብዎ ዘለዉ ፓርላመንት ኣለና በሃልቲ እዮም ባይቶ ኣለና በሃልቲ እዮም ሶም ጋድ ነውስቲ ባይቶናቶም ከመይ ኢሉ ይመፅ እዩ ማለት መብዛሕትኡ ግዜ ባይቶሲ ኣብያ ካብ ዝመፅእ ክንደይ ግዜ ባይቶ ተመሪፃ ክንደይ ክድምረፅ ባይቶናቶም ኣነ ዝግድሰኒ እኳ ኣይኮነን ግን እንታይ ዘርእየካ ንሳቶም ከምዚ ኢሉ ሚድያታት በዚ ዝረብ ከምዚ ይግበር ከምዚ ገለ ንዲሞክራሲ ዘመልክት ምልክታት ከም ዘለዎም ገይሮም ዝኣመኑ እዮም ዲሞክራሲ ከም ዘለዎም እዮም ዝኣምኑ እምበር ኣብ ኢትዮጵያ እኮ ኣብ ንፈልጦ ኣለና ኢና ብሓፈሻ ግን እታ ዘረባ ንመን እያ ከይተር ክገብርዋ ዝደልዩ መሲልኩም ነቲ ማሕበረሰብ ዓለም ክእምንዎ ብእንግሊሽ እዮም ዝገብርዎ ዘሎ እዚ ንምንታይ እዩ ኣብ ኤርትራ ዘሎ መንግስቲ ዝኾነ ይኹን ዓለም ለኻዊ ሕግታት ኣይክተሉን እዩ ዘሎ ስለዚ ናይ ኣሜሪካ ኣቴንሽን ተረኸቡ ናይ ምዕራባውያን ዓለማት ኣቴንሽን ተረኸቡ ኮንዶኾን ገለ ዝሕግዞም ተረኸቡ ናይ ብሓቂ እዮም ነቲ ኩነታት ናብ ደገ ዝገብርዎ ዘለዉ ምክንያቱ ኤርትራ እንታይ ዓይነት መንግስቲ ኣለዋ ንኤርትራውያን ዝምልከት እዩ ንዖም ዝምልከት ጉዳይ ኣይኮነን ኤርትራውያን እንታይ ይደልዩ መዓስ ይደልይዎ ብኸመይ ይደልይዎ ባይቶ ንደሊ ዲና ዲሞክራሲ ንደሊ ዲና ካልእ እቲ ናይ ቁጠባዊ ምዕሩይነት ወይ ቁጠባዊ ህንፀት ንደሊ ዲና ኤርትራውያን ዝምልከት እዩ ኤርትራውያን ካብ ንዛረበ ኣለና ከም ዝከኣለና ክግበር ከም ዘሎ ባዕልና ንዛረበ ኣለና ካብ ደገ ክመፅእ ከሎ ግን መርዚ ኮይኑ ጥራይ ይስማዓካ ካብዚኣቶም ምኻ ብፍላይ ሕጂ እንታይ እዮም ብሉ ንፕሬዚደንት ኢሳያስ ግርም ዝብለና ታሪካዊ ፀላኢ ናይ ኢትዮጵያ እዮም ዝብልዎ ዘለዉ ሓደ ካብቲ ኣብ ደንበ ተቃዋሚ ናይ ኤርትራ ድማ ብዝሰፍሐ ዝረብተ ኤርትራዊ ተኮይኑ ተቃዋማይ ኮይኑ ዘሎ ኤርትራ ኣብዚ ቻነል ኩሉ ግዜ ትርእይዎ ይኹም ከምኡ ዝብሉ ሰባት ኣለዉ ህግደፍ ወይ እውን ፕሬዚደንት ኢሳያስ ኢትዮጵያ ክትፈርሰሉ ይደልን እያ ኢሳያስ ብክልቲኡ ዝክሰስ ሰብ ኣብ ዓለም እንተሎ እሱ ጥራይ ክኸውን ዝኽእል ምክንያቱ ብወገን ኢትዮጵያ ከፈራርሳ ዝደሊ ሓይሊ ንሱ እዮም ዝብሉ ዘሎ ብዙሕ ግዜ እዮም ድማ ከምኡ ድብሉ ብወገን ኤርትራ ድማ ገለ ክፋል ናይቲ ኤርትራ ንኢትዮጵያ ከይትፈርስ ዝፅዕር መንግስቲ ኤርትራ እዩ ከዓ ዝብል ዘረባ ኣሎ ገለ ከምታት ዝብል ዘረባታት ስለ ዝነበረ ግን ነቲ ኦቨርኦል ፖሊሲ ናይ መንግስቲ ኤርትራ እሱ ኢልካ ክትዛረብ ከቢድ እዩ ወይ እውን ሕጂ ዘሎ እሱ ክትብል ኣይትኽእል ኣፍካ መሊእካ ትዛረበሉ ኣይኮነን ብሓፈሻ እዞም ሰባት እዚኣቶም ዝኸድዎ ዘለዉ ርሕቀት ንኤርትራ ንምጥቃዕ ኣቃሊልካ ሸለል ኢልካ ኣናኣይስካ ክትሓልፎ ትኽእል ነገር ከምዘይኮነ ግን ንማንም ሰብ ግሁድ እዩ ዘሎ ከዝ ንኤርትራ ብሰፍሐ መልክዕ ከጥቅዕዋ ድሮ ኣንቂዶም ተበጊሶም ዘለዉ እዮም ስለዚ ንኢትዮጵያ ላንድ ሎክድ ገይሮም ከምብርዋ እዮም ዝደልዩ ኤርትራ እዮም ዝብሉ ላንድ ሎክድ ኤርትራ ይኮነትን ገይራትኩም ኢኹም ብቀደምኩም ባሕሪ የብልኩምን ስለዚ ሶሪ ደይብልካ እጂ ካልእ ክግበር ኣይክልኒ ከምኡ ድማ ንኢትዮጵያ ብምቕቓል ንኣምሓራ ብምሕጋዝ ንትግራይ ብምሕጋዝ ንኦሮሞ ብምሕጋዝ ስለዚ እቲ ኣብ ኢትዮጵያ ተፈጢሩ ዘሎ ጋብ ናብ ኤርትራ እዮም ዘፀግዕዎ ዘሎ ናይ ኤርትራ ፖለቲካዊ መርሕነት ዝፈጥሮ ዘሎ እዮም ዝብሉ ዘሎ ሓሶት እዚ ግን ንሳቶም ከዓ ብኣ ክሸጥዋ ክኽእልሎም ናይ ደገ ፀላእቲ እዮም ንኢትዮጵያ ዝሕምስዋ ዘሎ ኢልካ ክሸይጥ ኣለካ ኤርትራ ብሎክስ ኢትዮጵያስ ፒስፉል ኣክሰስ ቱ ዓሰብ ፖርት بسلامه መንገዲ ናብ ዓሰብ ከይንመፅእ ኤርትራ ተኸልክሎ ዘላ how እንታይ ዲል ኣቕሪብካ ባይታ what kind of deal are you seeking እንታይ ዓይነት ዲል ትደልላ ከምሳና እንታይ ከተሓሳብካ እንትርፈት ፕሮፓጋንዳ ትገብሮ ዘለኻ ሓሳብናትና ነይሩ ደገሎ ደልካ ዘይ ከላም ፋርቕ ዝኾነ ዘረባ ሓሊፍካ ኤግዛክትሊ እንታይ ትፕላናትካ ወይ እንታይ እቲ ብሓደ ብሰላም ክንነብረሉ ኢና ድብል ብሰላም እናበልካ ሓይሊ ባሕሪ ክትቱ ይደልን ኢኻ ሓይሊ ባሕሪ ክትቱ ትደሊኻ ንጅቡቲ ደይ ተሓትት ንጅቡቲ ደይ ኮንካ ቢልዮን ትኸፍል ዘለኻ why don't you try there ወይ እውን why don't you try in Kenya ደይ ኮነ ናይ ዲፈረንስ ዲል ዘለካ so Kenya ሕሸካ ወይ እውን ንሶማልያ መስዋዕቲ ከፊልና ላ እንዲኻ ትብል ዘለኻ ኣብደይ ሕሸካ why do you have to come to us ንሕና ምሳኻትኩም ፅቡቕ ሰላም የብልና ወይ እውን ኣብ ፅቡቕ ዝምድና እውን የለና ስለዚ ወታደራዊ ቅልፅምናትኩም ኣባና ክኣቱ ይደልና
ናው እዚ እትሳቶም ዝደልይዎ ዘለውን ናባና ከምፅዎ ዝደልዩ ዘለዉ ኩነታት እዩ ኤርትራ ከመይ ትሪዮ ነዚ ኩነታት ዝክንሪና ቅድሚ ናይ ኤርትራ ጉዳይ እዚ ምርኣይና ግን መጀመርያ ሓንቲ ነገር ኣላ ኣብዚያ ብብዝሒ ትዝረብ ዘላ ብፍላይ ናይ ጅቡቲ ጉዳይ እስከ ንመለሳ On the cusp of breaking. Sorry, not Yemen. We announced the start of a transition. Wait a second. There was this Djibouti story. نعتاتهم مرة هسياتهم زلا قداي مالتيو. سكي أبزيا جميرنا لنا مجمريا كارتا زربا قيد مدحريو the national those article كريكمي. It has functioned as a de facto state. Its own government, its own currency, its own security forces, and relative stability in a volatile region. Yet despite of the world, but everything changed when Israel formally recognized a shift for Somaliland. However, the move also triggered Djibouti and Ethiopia watched closely, wary of the geopolitical shifts that could alter trade routes, alliances, and the balance of power in the region. As Somaliland steps further onto the world stage. ናይ ሶማሊላንድ ጉዳይ ሓንቲ ካብተን ኣበርቲ ኣትቃወማ ዘላ ትበሃል ዘላ ጅቡቲ ትበሃል ሃገር ንሶማሊላንድ ዝያዳ ትፃበኣ ዘላ ንሳያ ትበሃል ዘላ ስለምንታይ ጅቡቲ ንሶማሊላንድ ካብ ኤርትራ ንላዕሊ ትፃበኣላ ኢሎም ዛረቡ ኤርትራ ምስ ጅቡቲ ምስ ሶማሊላንድ ዝፃበ የብላ ሓንቲ ካብቲ ኣብ ኤርትራ ዘሎ መርሕነት ኣነ ዘድንቆ እንታይ ኣብዘይ ጉዳዩ ኣያቱን ነዛ ናይ ሶማሊላንድ መግለፂ ከውፅእ ግዴታ ነይርዎ ስቕታ ከም ኣቢ ስለ ዝገብረ ናይ ተዋፃእና ነይራ ዓለም ለኻዊ ሕጊ ክፈርስ ከሎ ስቕ ክንብል ኣይዋፃእናን እዩ ምክንያቱ ፅባሕ ንጎ ድማ ስቕታ ክመፅእ ክእል እዩ ስለዚ መግለፂ ምሃብ ኣገዳሲ ነይሩ እንተኾነ ኣብቲ ጉዳይቲ ኤርትራ ዓንገረር ትብለሉን ላዕልን ታሕትን ትብለሉ ጉዳይ የብላ ስለዚ ኣብ ኣኸላ ኣብ ካልኣ ጌዳ ዲጋ ተሰሪሑ ወላ ዜና ናይ ልምዓታዶ ናይ ገላ ኣብቲ የማነ ገብረ መስቀል ፖስት ዝገበሮ ድሕሪኩም እዩ ኣብዚ ጉዳይ እዚ ክምለስ ኣይደለን ሓንቲ ሓፃር መልእኽቲ ተወዲያ ኣላ ፒሪየድ which is good ብግምጣሉ ንዓና ናብኡ ንኽእትውና ዝገብርዎ ዘሎ ኩሉ ዓይነት ፈተነ እዩ ሓደ እንታዮም ዝብሉ ዘሎ ኣብዚ ሓለፈ እዚ ዘ ናሽናል ዝበሃል ኣብ ኢማራት ዝመደበሩ ሓደ ኣገዳሲ መፅሄት ከም ዘውፅኦ እቲ ኤርትራ ግብፅስ ምስ ኤርትራን ጅቡትን ዲል ትገብር ኣላ ዝበሎ ዘረባ ድሮ እቲ ናይ ጅቡቲ ዝተረጋገፀ ምዃኑ ይነግር ኣሎ ኢጅፕት ፋይናላይዝስ deal to develop Djibouti's port in bid to pressure Ethiopia over the Nile Dam. ስለዚ already ጉዳይቲ ንኢትዮጵያውያን ብዘፀልል መንገዲ ይቅፅል ከም ዘሎ እዮም ዝነግሩ ዘለዉ ስለዚ ናይ ግብፂ ጉዳይ ክሳብ ከምዚ ካብ ኮነ ኢትዮጵያ እንታይ ክኸውን ኣብ መወዳእታ ዕጫናታ ወይ እውን እንድሕሪ ጅቡቲ በዚ መልክዕ ክትቅፅል ጀሚራ ንኢትዮጵያ ብግብፂ ጌራ ክትቅርቅራ ትፍትን እንተላ ሶማሊላንድ ለውጢ ንኸይትረክብ ወይ እውን ተቐባልነት ንኸይትረክብ ድማ ትጎይ እንተላ እንታይ ክኸውን እቲ ከባቢ ንዝብል ወል ጅቡቲን ረብሖም እዮም ዝጎዩ ዘለዉ ጅቡቲ ኢትዮጵያ ኣብ ደገ ባሕሪ ክትረክብ የብላን ባህልቲ እዮም ክንደይ ግዜ ተዛሪብና ኢና ኣብዚ ምክንያቱም ሞኖፖሎ ክኾኑ እዮም ዝደልዩ ኢትዮጵያ ፈትዮም ፀልዮም ብጅቡቲ ጥራይ ክጥቀሙ እዮም ዝደልዩ ስለምንታይ ካብ ጅቡቲ ክንዱ ፃዕሪ ዘግብሮም ዘሎ እንተርኢ ኢልና ናይ ሓበራዊ ኢንቨስትመንት ኣሎ ጅቡቲ ብዙሕ ዕዳ ወሲዳ እያ ወደብ ናታ ስቴት ኦፍ ዲ ኣርት ዝኾነ ኣብ ቀርኒ ኣፍሪካ ወይ እውን ኣብ ኣፍሪካ እውን ገለ ካብቶም ተወዳደርቲ ወደባት እዩ ዘለዋ ካብቶም ተወዳደርቲ እዚ ወደብ እዚ ክህነፅ ከሎ ኣብ ደገ ባሕሪ ናይ ኢትዮጵያ ብኡ ክጥቀም ከም ዝኾነ ተፈሊጡ ዝተገበረ እዩ ስለዚ እቲ ቮሊዩም ንሱ ከእንግዶ ዝኽእል ኢትዮጵያ ብኡ እንተተጠቂማ ጥራይ ረብሓ ክህልዎ ዝኽእል እንተዘየለ ክንዱ ዝኣክል ወደብ ብዙሕ ኢንፍራስትራክቸር እንተሃኒዛ ከዋፅእ ኣይክእልኒ የስ ሎጂስቲካል ሃብ ክኾኑ እዮም ዝደልዩ ግን ዋላ ሎጂስቲካል ሃብ ክኾኑ እውን ኣብነት ንደቡብ ሱዳን እውን ሰርቪ ይገብሩ እዮም ሰው ንደቡብ ሱዳን ሰርቪ ክትገብር ግን ኢትዮጵያ መንጎ ኣሎ ብኢትዮጵያ ገይሩ እዩ ዝሓልፍ ስለዚ ምስ ኢትዮጵያ ፅቡቅ ዝምድና እንተዘይብልካ ኢትስ ጎይንግ ቱ ቢ ቨሪ ትሪኪ ኤንድ ዲፊካልት ስለዚ ጅቡቲ ፉል ፎርስ ኣንጻር ሶማሊላንድ ትጓየ ዘላ ረብሓናታ ብቐጥታ ስለ ዝትንከፍ ዘሎ እዩ ድሮ እቲ ጅቡትን ግብፅን ዝገብርዎ ዝነበሩ ቲዮሪ ዘይኮነ ፕራክቲካል እዩ ናይ ኤርትራ ናይ ኢትዮጵያ ናይ ግብፅን ግን ስቲል ዝተጨበጠ ነገር ዝተረኣየ ከም ዘየለ እዮም ዝነግሩ ዘለዉ ኢትዮጵያውያን ድማ ከግርዑ እዮም ዝውዕሉ ዘለዉ ናይ ጅቡቲ ኦልሬዲ ካብ ኢዶም ዝኸደ ጉዳይ ኮይኑ ይስምዖም ኣሎ ብግምጣሉ እቲ ክኸውን ዝግብኦ ንሕና ንደልዮ እቲ ናይ ኤርትራ ጉዳይ ነይሩ እጂ ኣብቲ ታሕቲ ተሪኹም እንታይ ብለው ኢጅፕት ዊል ኦልሶ ኣፕግሬድ ኤርትራ ስፖርት ዓሰብ ናይ ኤርትራ ዓሰብ እውን ኣፕግሬድ ክትገብሮ እያ ዝብሉ ዘለዉ እዚ ከዓ ናይ ግብፂ ምምፃእ ድማ ብቐጥታ ንዓና ንምቕርቃር ንዓና ንምድኻም ንዓና ንምህሳይ ዝግበር ዘሎ እዮም ዝብሉ ዘለዉ በቲ ሓደ ጅቡቲ ትገብሮ ዘላ ፃዕሪ ክንርኢ ከለና እቲ ካልኣይ ግምጣል ናቱ ድማ ሶማልያ ድማ እንታይ ትገብር ኣላ ሶማልያ ከዓ ልኡላውነታ ተተንኪፉ ስለ ዘሎ ኣብ ናታ ድማ ከድና ክንርኢ ኢና ስለዚ ብክልተ ሓይልታት ዝረአ ዘሎ ኩነታት ኢና ክንርኢ ንኩሉ ድማ ኣተሓይስካ ክትሪኦ ከለካ ኣገዳሲ ይኸውን ክምለሳይ ነዚ ኣርቲክል ግን ሶማልያ ድማ
ሓንቲ ምስ አልዓረቢያ ዝገበረ ዝትበሃል መጽሔት ዝገበሮ ኢንተርቪው ድማ ብዛዕባ ጉዳይ ናይ ሶማሊላንድ ክዛረብ ከሎ that you're looking for peaceful dialogue and you've been trying to make unity with peaceful means. Would you rule out using force if this impacts Somalia's security? maybe. መጀመሪያ በቲ ጉዳይ ምስ ሶማሊላንድ ተፈቲሩ ዘሎ ብሰላማዊ መንገዲ ክትፈትሕዎ ኢኹም ትደልዩ ዘለኹም እዩ ዝበሃል ግን እንተደይ ኮይኑ ወተሃደራዊ ስጉምቲ ምውሳድ ከም አማራፂ ክትርእይዎ ትኽእሉ ዶ እያ ትብሎ ዘላ እዚኣ ድሮ እቶም ናይ ሶማሊላንድ ሓፍከፍ ክብሉ ተሰሚዖም ኣለዉ ምክንያቱ ሜይቢ ስለ ዝበለ ምናልባት ከም ኦፕሽን ክረአይ ይኽእል እቲ ወተሃደራዊ ስጉምቲ ስለ ዝበለ ግን ንሱ ፅቡቅ ገይሩ ይመሊሱ ናብ ወተሃደራዊ ስጉምቲ ክንከይድ ኣይንደልና እዩ ዝብል Maybe, but Somalia has a very serious problem with extremist groups, and we know the meaning of violence, and we know the meaning of destruction. So that was what makes us not to prefer to use force and violence in order to reach understanding each other. So our preference was to have that dialogue, and we had a number of dialogue. ከም ትሪእዎ ዘለኹም ጎነፅ እንታይ ምዃኑ እንታይ ዋጋ ከም ዝኸፍል ፅቡቅ ጌርና ፈሊጥና ስለ ዘለና ኣብ ሶማልያ ጎነፅ እንታይ ከም ዝፈጥር ከመይ ኢሉ ከም ዝኸይድ ድሮ ብኣልሸባብን ብገለ ንሪኦ ስለ ዘለና ናብ ጎነፅ ዝወስድ መንገዲ ከም ምርጫ ኣይንሪኦን ኢና ከም ኣማራፂ እውን ኣይንሰርሓሉን ኢና ግን የስ ሉላውነትካ ተተደፊሩ ኩሉ ዝከኣለካ ክትገብር ንቡር ከም ዝኾነ ዘተንብህ ዘረባ ይዛረብ ዘሎ ናው ብኣልሸባብ ተሸጊሩ ዘሎ መራሒ ኣብ ክልል ሶማሊላንድ ኸይዱ ሶማሊያ ማለት ኣብ ሶማሊላንድ ኸይዱ ወተሃደራዊ ስጉምቲ ገይሩ ውፅኢት ከምፅኡ ኢሉ ዝግምት ሰብ የለን ግን ደገፍትኻ ኣለዎ ምክንያቱ ቱርኪ ነቲ ኩነታት ናታ ጉዳይ ገይራ ትሪኦ ዘላ ምክንያቱ ብዙሕ ገንዘብ ኣብ ቱርኪ ኣብ ሶማሊያ ኢንቨስት ገይራ ዘላ ኣብ ሶማሊያ ክበሃል ከሎ ድማ ብዓብዪ ሶማሊያ ዩናይትድ ሶማሊያ ክትከውን እዮም ዝደልዩ ኣብ ደገ ገማግም ባሕር ናይ ኩሉ ክጥቀመሉ ትሕር ኮይኖም ናይቲ ፌደራል መንግስቲ ምስ ፌደራል መንግስቲ እንድሕር ተዋዓይልካ ኣለኻ ኩሉ እቲ ሶማሊያ ናትካ ኮይኑ ኣብኡ ክሰርሕ ኢኻ ትደሊ ስለዚ ቱርኪ ዩናይትድ ሕብረትን ሉላውነትን ናይ ሶማሊያ የገድሶም እዩ ጎኑ ጎኑ ግብፂ እቲ ናብ ሶማሊላንድ ግብፂ እስራኤል ክትገብሮ ትደላላ ወይ እውን እቲ ሶማሊላንድ ኣፍልጦም ተረኺቡ ኢትዮጵያ ከም ድሌቱ ክጥቀም ስለ ዝኽእል ምስቲ መሻርክቲ ሰሪሑ እሱ እውን ንዓታቶም ስቃት ይፈጥረሎም ኣሎ ብዙሕ ምንቅስቃሳት ይገብሩ ከም ዘለዉ እዩ ዝንገር ካብኡ ሓሊፍካ ድማ ሶማልያ ቻይና እውን ብቐረባ እያ ትከታተሎ ዘለና እቲ ኩነታት ጠገይ ኩለን ዜና ሃገራት ዝብለኩም ዘለኹ ኣንፃር እስራኤል ጠጠው ኢለን ንውሳነ ናይ እስራኤል ጠጠው ከብላ ዝኽእል እየን ክብለኩም ኣይክእልን እየ ኣሚን ለትስ ቢ ሪል ሓቂ ንዛረብ ኣብቲ ወርክ ክነብር ኣይንደለና እስራኤል እንተደልያቶ ክፍፀም እዩ ድሮ ፈፂማቶ እንተደላ ክትውዳ እያ ዓለማ ጠጠው ኣይብላን እዩ ወላ ዓረብ ጠጠው ኣይብላን ወላ ጅን ዕፍሪት እስራኤል ድሌቶም ትገብሩ እዮም ኣሚን እስራኤል ዝፀሊ ነቲ እስራኤል ትገብሮ ዘላ ዝፀሊ መዓት እዩ መሊና ኣለና ኩልና ግን እቲ ኩንነት ከዓ ስለ ፀላእካዮ ኣይከውኒ ማለት ኣይኮኑ it's gonna happen whether you like it or not ፍተዎ ፅላዮ ሓያላት እዮም እሶም ሓያላት ስለ ዝኾኑ ድማ ብሓይሎም ዝደለይዎ ክገብሩ እዮም ናው እቲ ኩነታት ቁሩብ ትለይ ተስፋ ዝህብ ኩነታት ኣበይ ስለ ዘሎ ኢና ንርኢ ዘለና ምክንያቱ ተመሳሳሊ ኩነታት ኣብ የመን ካብ ስግርና ስለ ዘሎ what is it On the cusp of breaking up, on 2nd January, separatists announced to hold a referendum on independence in 2 years' time. They even have a name for the new country, South Arabia. The move follows a lightning grab of land in the war-torn country. ከም ትሪእዎ ዘለኹም የመን ኦልሬዲ በቲ ናይ ምስ ሳዑዲ ዓረብ ዝተሓጋገዝ መሰጋገር መንግስቲ ተባሂሉ ዝፍለጥ ሰራዊትካ ዘለዎ ናይ ነቲ ሃገር ንምድሓን ተባሂሉ ዝበሃል ሰራዊት ብስዑድያ ዝድገፍ ስዑድያ ብነፈርቲ ኩናት ናሓገዘቶ ብዙሕ ዕላማታት ናተቆፃፀረ ይኸይድ ከም ዘሎ እቲ ኤስቲሲ ዝበሃል ድማ እቲ ደቡባዊ የመን ሒዙ ሃገር ክኸውን ዝደሊ ዘሎ ድማ እቲ መጥቃዕቲ ናይ ግብፂ ናይ ስዑድያ ስለ ዘቆጥዖም ከም ሃገር ክንከውን ኢና እንድሕሪ 2 ዓመት ድማ ክምቀል ኢና ዝብል ሓሳብ ኣበጊሶም ከም ዘለዎ እዩ ዝንገር ሽም ናይቲ ሃገሮም ድማ መን ኢሎም ኣሎ ስዑድ ዓረብ ብትክክል ዓረብ ናይቲ ዓረብያ ዝበሃል ሳውዝ ዘለዎ እሶም እዮም ስለዚ ሳውዲ አረቢያ ንዓና እዩ ዝምልከት እዮም ዝብሉ ዘሎ ግን ወል ኣብ ዕዳጋታት ናይ ዓለም ሽም ሓደ ቅድሜኻ ናትካ ይኹን ኣይኹን ቅድሜኻ ሬጅስተር እትዕሪ ኮይኑ ንዑ ኢኻ ክትከስስ ዘለካ እምበር ሽም ከም ብሓድሽ ክትምዝግብ ኣይትኽእልን ኢኻ ስለዚ ኢትስ ቴክን ኦልሬዲ ክበሃል እዩ We announced the start of a transitional period lasting 2 years, and the Southern Transitional Council calls on the international community to sponsor dialogue between the concerned parties in the South and the North on a path agreed by upon practices to secede.
It comes close on the heels of the Saudi Arabia-backed internationally recognized government of Yemen launching a military operation to recapture the crucial Hadramaut province, one of the main areas seized by... إذا تريد لهم أبز حلف وانات سعودية نتهم دقفتنا يا بإمارات دقف حيلتات كم حسوم تذكرون كم تغنيت أبتكونتات ناتهم دما كبير حرقة وريقاتهم كم زلاي زنقر سلزي إزي كم زي يقاتم سلسلو أب يمن كتمكال تخليها زبل تخلو ريلنا خوني دمت زلو ات possibility نا يمن ممكال تراي يكون دما اتم ابو زلو حيلتات اب يمن تراي يكون شغرون كاون زغل اب بزح بوتاتات بفلاي سعوديان اماراتن نتي جي سي سي بال غالف ستيتس غالف كونتريز كوبريشن دي ولا قالت بال نسوق فرس كم زغل معناتها كلت ينزين تتفانينن تنكالوت هجرات مسمانين كونا ويون كما يجيرو خسر يخل كلت عبيت هجراتي تردادين زبل زربالو كالت انتنا نسمع بزي Fawaz Garages, he's a professor of international relations at London School of Economics, joining us now from London. Professor, it's really good to speak to you on a topic and a country that is quite complicated, as we've pointed out there, but it's certainly escalated in recent days with the UAE pulling out of Yemen, saying its forces are gone, but now we still see the UAE-backed STC saying, as we've heard from our correspondent, كم تري ود لهم زي قداي زي أبي أزاربار سقينو لو كابول تي أقداسي كل تعبيت هجرات سلد زاربا زلوا تقول دايما مليشنا ميديا يدمر تزلوا أجي كانت عازوهم في التنينة. Alarming crisis, extremely serious. What we have seen in the past few days is that a serious rift has developed between Saudi Arabia and the United Arab Emirates. What we are seeing in Yemen is a proxy war between Saudi Arabia that supports the internationally recognized state and the United Arab Emirates that supports. كم رياز لنا زي قداي زي كبيت كون كم زغلن كلتين هجرات هبتماتين وتدراو قلت مالون جنزب اللون باجت كوت أي خلين كلتين نتوم ناتوم وجنات كم إكساب عن كرم كعتقا خلين تدلين بكالوت غير كاموجا دم حدا كابتي enjoys قبرو ونقري كتبلت خليقة سلزي إذن ريو زلنا كونتات نبزح من قدك معبل زخل مخانون كوينو تريفقن أبزو قدايزيك عندك قدايز خون من يمزول زلو يمن يا قداي كتكون هزبي يمني قداي كوينو دي زلو ريدي زقادة قداين تفعاتن نماني جمتس انتحريلكم نهزبي يمني كمتس هزبي يمن كابزو قدايزي بخامي كوتيو ازقهير وانو ازقهير يحلو ويخاطبل انت تنريو زلنا قالات امنا يزين كلت عرب هقرات أب حدا قاتامي دي جلسي من أنت سعرت حيش هبزي قليل النسي حدا جزء بخمي خاطرية تكون تاتلكا أمريكا أبز انتي تدل تخون ريلكا كلتين مشاركتان انتي كخونات تدل أمريكا كلتين وقخ قبرها الله مخصبين أمريكا سلمتا كلتين أسوار كأمريكا عند جزا فزي تن كامبايتات أمريكا زلا ربح اللون زي كم زعينت متفنان كلتين أمريكا سمبادي وين راح عدد فترة يكونن أقدر أسينهم سلازي كلتيهم مس أمريكا زلهم شركات كحيل اليوم أنت زي غيرهم كلتيهم تواجههم كلهم اتحاد أنصار أمريكا كحي تجميرو أمريكا مستحيل قينا نتحرك تهرمت خليها سلازي أزقد دايزين أمريكا زربعيو تنهات حدهم يبالعوني تهرارهم مهلا ومن كم أقدر أسكت رؤية خليها أفتك باب التدمى كل جزء ما كلام مبرع بكوينات يتم حضره تايبلو بريزنت سياس مانجمنت اوف كرايسيس مانجمنت بقى نتي وقت تقبر ما تم حضره بوجا غير كان محضركا نتكونتات تقص لي زبل سلازي إذا كونتات زي تأفافي كاب جزينا بجزء نام عبلا زخيد الليزن. In the next few days, what we have seen, the escalating proxy war between Saudi Arabia and the United Arab Emirates has major implications for the unity of Yemen. Could easily see the fragmentation, the further fragmentation of Yemen, as you suggested. بعفجا إذا قداي زي ولا كابانا رحق زبالن تخوني نابتنا بانا قصنا زلو دما كان اللاقبو ونياتو كابانا درحاق يمن سقرنا يزال لاقن كينوها اتهم كلتهم حيلتات دما أبزوريانا زملالو سزلو سلوزخون هنريا مينا The further fragmentation بعفجا كاب يمن نابتي كال أرس كنسقر كنفتنينا which is سودان أب سودان كنسقر كالنا دما اتي تمساسالي كنتات أب كلنا نريا زلنا هذا كابتي زبلو زبحال زلو كونتات بفلاي مسير ترى أتاها حيزم زقبرو زلو مالتيو نا إثيوبيا ميدياتات
ኣብ ሱዳን ይኹን ኣብ ኩሉ ወላ ኣብ የመን እውን ኣብ ዝቐረባ ኤርትራ ምስ የመን ትሰርሓላ ዝብል ሪፖርት ተሰሚዕና ክንግረም የብልናን ምክንያቱ ንኤርትራ ምጥቃዕ ካብቲ ቀዳማይ ኣጀንዳኦም ኮይኑ ዘሎ ኣርእሲ ስለ ዝኾነ እንታይ ይብላ ኣሎ ብዚ ሕጂ ትሪእዎ ደሎም ተሆርን ረቪው ዝብሎ ዘሎ ኤርትራ regime has long treated regional breakdowns as opportunities to profiteer economically and politically ምምቕቓል ወይ እውን ኩናትን ዕግርግርን ከም ሓደ ፖለቲካዊ ንቁጠብኡን ንፖለቲኩን ዝጥቀመሉ መንግስቲ ኣብ ኤርትራ ዘሎ እዮም ዝብሉ ዘሎ እዚ ከዓ ኣፅዋር ብምስግጋር ክኸውን ይኽእል መንገዲ ናይ ሚሊታሪ ሩትስ መንገዲ ናይ ወታደራት ብምግባር ድዩ ሓሊፉ ድማ እንታይ ብሎ ንሰራዊት ሱዳን ድማ ይሕግዞም ከም ዘሎ እዮም ዝነግሩ ስለዚ ንኤርትራ ታርጌት ዝገበረ መጥቃዕቲ ኣብ ኩሉ ደረጃ እዮም ዝፍንው ዘለው ሓደ ካብቲ ዝብልዎ ዘለው መንግስቲ ኤርትራ ለንቀነ ምናልባት ሪኢኹም እንተኮይንኩም ሓደ ፌክ ኒውስ ሓበሬታ ወፂቆን እዩ እቲ ሓበሬታ ድማ እንታይ ዝብል እዩ መንግስቲ ኤርትራ ሰራዊቱ ካብ ሱዳን ከውፅእ ምዃኑ እዚ ከዓ ምስ አልቡርሃን ስለ ዘይተረዳድኡ ዝተፈጠረ ኩነታት ምዃኑ ዝብል እዩ እዚ ሕጂ ዳይ መደይ ኢሎም ዝገብርዎ ዘለው እዩ ምክንያቱ ስለምንታይ ዳይ መደይ ዝገበርዎ ኢና ንብል ዘለና እዚ ንሪኦ ዘለና ስእሊ ቅድሚ ዝተወሰነ ግዜ ካብ ኤርትራ ዝወፀ ስእሊ እዩ ስለዚ ፕሬዚደንት ናይ ኤርትራ ምስ ናይ ሱዳን ሚኒስተርስ ናይ ቁጠባ ወይ ናይ ፋይናንስ ሚኒስተር ዶክተር ጅብሪል ኢብራሂም ማለት እዩ ከምኡ ድማ ካልድ አልእሳር ትበሃል ድማ ናይ ባህሊ ማለት እዩ ኣብ ዓዲ ሓሉ መፅኦም ሰለስተ ምስ ናይ ኤርትራ ርክባት ከም ዝገበሩ joint coordination regional stability the horn of Africa and the Red Sea and Eritrea support for Sudan's unity amid challenges ስለዚ ከም ንሪኦ ዘለና ኣብ ጉዳይ ናይ ሱዳን ኤርትራ ሞር ኢምቤድድ እናኾነት መራ እናእተወት ትኸይድ ከም ዘላን እዚ ድማ ሪሶርስ ዝሓትት እዩ ፀጋታት ዝሓትት እዩ ንኤርትራ ድማ ኣገይን ከም ንሪኦ ዘለና ኣብ 2026 ናብ ልምዓት ክትጥምት እያ ናብ ምዕባለ ክትጥምት እያ ክንብል ከቢድ ምዃኑ በዚኻ ትፈልጥ ምክንያቱ እቲ ናይ ትግራይ ጉዳይ ናይ ዓፋር ጉዳይ ፅምዶ ክትሪኦ ከለካ ብዙሕ ፀጋታት ክሓትት ዝኽእል ኩነታት እዩ እዚ እንድሕሪ ናይ ብሓቂ ኣብኡ ኢንቮልቭድ ክትኮን ኮንካ ኣብ ናይ ሱዳን ጉዳይ ድማ ከም ትሪእዎ ዘለኹም ሞር ኢንቮልቭድ እናኾነት እያ ትኸይድ ዘላ እቲ ሃገር ስለዚ ደሚርካ ደማሚርካ ኩሉ ናይ ኤርትራ ኩነታት ከቢድ ከም ዝኾነ ንዓና ናይ ኤርትራውያን ከቢድ እዩ ንሱዳን ምሕጋዝ ስለ ንፀልእ ወይ እውን ናይ ሱዳን ፅቡቅ ስለ ዘፅልአና ኣይኮናን ግን ሄይ ኣሚን ንሕና ክንሽገር ከለና ንሕና ብገዳ ከለና ቁልሕ ዝብለና ከም ዘይነበረ ፍሉጥ እዩ ግን ኣትሊስት እቲ ዝግበር ሰናይ ነገር ንሪኦ ኣለና ፅቡቅ ነገር ኣለዎ እዩ ግን ንኤርትራ ግን ዕድል ክባ ዝኽእል ኣይኮነን ንእሽተይ ሃገር እያ ፀጋታታ ድሩት እዩ ስለዚ ኣብ ናይ ኩናት ናይ ሱዳን ሞር ኢንቮልቭ እንድሕር ኮይና ወይ ሞር ኣሚን ክንደይ ግዜ ናይ ሱዳን ሓለፍትና ብኤርትራ መፅኦም ምስ ፕሬዚደንት ይራኸቡ ኣለዉ ሶ ፕሪቲ ማች ናይቲ ፕሬዚደንት ግዜ ብብዙሕ በዚ መንገዲ ከም ዝውሰድ ኢኻ ትርኢ እዚ ዲፕሎማሲ ዝበሃል ምስ ግብፂ ዝግበር ዘሎ ምስ ገለ ስለዚ ፕሬዚደንት ኤርትራ ሓቂ ንምዝራብ ከም ሰብ ናብ ቁጠባ ንኸተኩር ግዜውን ክህልዎ ይኽእል እዩ ምክንያቱ there's so much ናይ ሴኪሪቲ ሕቶታት ዘሎ ብቲ ከባቢ እንዳትስ ዋይና ንብል ዘለና ንሓደ ሰብ ኩሉ ክኾን ኣለና ክትብል ከቢድ እዩ ሴኪሪቲ ናይ ቀርኒ ኣፍሪካን ናይ ቀይሕ ባሕር ከባቢን ኣዝዩ ከቢድ ሕልኽላኽ እዩ ሓደ ሰብ ክገብሮ ዝኽእል ኣይኮነን ናይዚ ሚኒስትር ምክልኻል ኣሎ ከምኡ ድማ እቲ ፕሬዚደንት ኣሎ ግን እቲ ቁጠባ ብትኽክል ብዝለዓለ ኢምፓወርመንት ክሰርሕ ዝኽእል ሓይሊ ክሳብ ዘይተፈጥረ እቲ ናይ ቁጠባ ነገር ናትና በቲ ዘሎ ሃዋህው ናይ ሴኪሪቲ ክጠሓስ ከም ዝኽእል ወይ ክስገር ከም ዝኽእል ኣብዚ እንታይ ኢሎም ፅሒፎም ኣለዉ ክትሪኦም ከለካ ኤርትራ's role in Sudan's war ኢሎም ንኣብነት Eritrea initially kept its position ambiguous but later aligned firmly with Sudan's armed forces ኤርትራ ኣብቲ መጀመርያ ምስ መን ምዃና ይነገረትን እዚ ፅቡቅ ስትራቴጂ ኩሉ ግዜ ብልዒ እዚ ሕሜቲ ቅድሚ ውግእ ምጅማሩ ናብ ኤርትራ ከይዱ ነይሩ እዩ ስለዚ ኤርትራ መጀመርያ ምስ ሕሜት ዘላ ተባሂሉ ይሕመ ነይሩ እዩ ግን ኤርትራ ምስ ክልቲኦም ርክባት ነይርዋ ግን ምስ መን ከም ዘላ ትምያ ኢላ ነይራ ብታሕቲ ታሕቲ ዘይኮነ ዝኾነ ይኹን ፖዚሽን ኣይነበራን ቀስ እናበለት ኩነታት እናተጋህደ ምስ ከደ ግን ኤርትራ ምስቲ ሪጅን ምስቶም መሻርክታ ኣብቲ ዞባ ምስ ዘለዋ ሽርክነት ዝኾነ ሓደጋ ከይፈጠረት ኣላይን ኮይና ማለት እዩ ምስቶም ንዓዓ ዘርብሕዋ ንልኡላውነት ናይ ሃገራት ዝድግፉ ዘሎ ሓይልታት ምሳቶም ኮይና ንሳቶም ከዓ ስዑድያ ግብፂ ካልኦት ኩሎም ሓይልታት ንመንግስቲ ሱዳን ዝድግፉ ዘሎ ሓይልታት ኣብ ጎኖም ኮይና እዚ ከዓ ንኤርትራውን ሓገዝ ዝህብ እዩ ነይሩ So, President Isaias Afwerki's support for SAF, Netsarawit Nai Sudan, has made Eritrea one of the most consequential external backers. Size will zalo. Now, President Isaias na Eritrea aberkuto. Ethiopians will also lazy.
ነቲ ኩናት ሓደ ካብቶም ብደገ ኮይኑ ነቲ ኩናት ኣብ ሱዳን ዝግበር ዘሎ ዝለዓለ ኣስተዋፅኦ ኮንሲኩዌንሻል ማለት ዝለዓለ ለውጢ ከምፅእ ዝኻለ ዝለዓለ ፅልዋ ክፈጥር ዝኻለ ኣብቲ ውሽጢ ኩናት ናይ ሱዳን ናይ ኤርትራ ተሳትፎ እዮም ዝብሉ ዘለዉ እንታይ ዓይነት ተሳትፎ እዩ ግን ዝፍለጥ የለን ግን ዋላ ሕሜቲ ሓሚ ከሎ ናይ ኤርትራ ሓሚ ነይሩ እዩ ስለዚ ኤርትራ ትገብሮም ዘላ ስልጠና ትቦም ዘላ ወታደራዊ ብቅዓት ንሱ ድዩ ዝፈጥር ዘሎ ናይ ኤርትራ ሰራዊት ተራእዮም ናይ ገለ ዝበሃል የለን ኣብዚኣ ቀረባ መዓልታት ጥራይ ሰራዊት ናይ ሱዳን ሳፍ ማለት እዩ ናይ አልቡርሃን ሓይሊ ካብ ደቡብ ሱዳን ዝመፁ ሰራዊት ምስ አርኤስኤፍ ከም ዝሓዘ ይነግር ኣሎ ካብ ደቡብ ሱዳን ሰራዊት ናይ ደቡብ ሱዳን ምስ አርኤስኤፍ ምስ ትዕጥቕ ምልሻ ዳዕመ ሰሪዕ ኮይኖም ክዋግኡ ከለዉ ሒዘዮም ኣለኹ ብላ ኣሎ ናይ ኮሎምቢያ መፅኦም ኩላቶም ብመንገዲ ዳዕመ ሰሪዕ ክመፁ ይርኢ እዩ ኢትዮጵያውያን እውን ተታሒዞም ቅድሚ ሕጂ ይበሃል እዩ ስለዚ ኣብ መወዳእታ ከም ንሪኦ ዘለና ኤርትራ ኢድ ከም ዘለዋ ኣብ ኣምሓራ ይተረኣየ ኣብ ገለ ይተረኣየ ኣብ ሱዳን ይተረኣየ ግን ሽማ ክሕመ ንሰምዕ ኣለና ከምኡውን ኤርትራ ሽፍቲንግ ፖስቸር ኢትዮጵያ ሽፍቲንግ ፖስቸር ናይ ኢትዮጵያ ድማ ኢትዮጵያ ዋንስ ፐርሱድ ሪጂናል ኢንቴግሬሽን ባላንሲንግ ሪሌሽንስ ዊዝ ኤርትራ ሱዳን ሶማሊያ and Egypt ሕጂ ቀደም ኢትዮጵያ ዞባዊ ምትእስሳር ትፈቱ ነይራ እዮም ዝብሉ ዘለዉ ድሕሪ ኩናት ናይ ትግራይ ዝብልዎ ዘለዉ ዲስራፕትድ ስትራቴጂ ዊከኒንግ ኢትዮጵያስ ዲፕሎማቲክ ካፓሲቲ and shifting its focus inward ስለዚ ድሕሪ ኩናት ናይ ትግራይ ግን ኢትዮጵያ ነቲ ናይ ዞባዊ ሽርክነት ገዲፋ ኣብ ውሽጣዊ ጉዳያት ተፀሚዳ ኣላ ምክንያቱ ውሽጣዊ ፀገም ዓብ ሃጓፍ ስለተፈጥረ ናብ ውሽጢ ክትጥምት ተገዲዳ ከም ዘላ ውሽጣዊ ሰላማ ንኸተውሕስ ማለት እዩ ሱዳን ኤክስፕሎይትድ ኢትዮጵያስ vulnerability ሱዳን ድማ ነቲ ናይ ኢትዮጵያ ሃጓፍ ተጠቂሙ ኦኪፓይንግ ኮንተስት እትሪእዎ ኣለኹም ምስ ሰራዊት ሱዳን ክበኣሱ ከም ዝደልዩ ዘርኢ ኩነታት እዩ ኢትዮጵያ ኣብቲ ኩናት ናይ ትግራይ ይኹን ኣብ ካልእ ኣብ ውሽጣዊ ሽግር ኣጋጢማትሉ ኣብ ዝነበረት ሰራዊት ናይ ሱዳን ነቲ ብኮቲ ተጠቂሙ ነቲ ሃጓፍ ተጠቂሙ ነቲ ኣልፋስካ ዝበሃል ቦታ መሬት ከም ዝወሰደሎም እና ላይኒንግ ዊዝ ቲፒኤልኤፍ ከምኡ ድማ ምስ ህወሓት ኮይኑ ካርሞም ከም ዝፈተነ ነቲ ኩነታት እውን ከም ዘጋደደ እዩ ዝብል ዘሎ ኤርትራ and ኢትዮጵያ ኤርትራ versus ኢትዮጵያ ኸ ኤርትራ fought directly in the Tigray war aiming to eliminate the TPLF which it's its main enemy the Pretoria agreement ended up እዚ ንትግራይ ኣብ ኩናት ናይ ትግራይ ኤርትራ ንህወሓት ክድምስስ እያ ትደሊ ነይራ ሱስ ኣልኣያ ኮይኑ ይስማዓ ስለ ዝነበረ ድሕሪ ውዕል ፕሪቶሪያ እንትኾነ ግን ናይ ትግራይ ምጥፋእ ስለ ዘይጋጥመ ኤርትራ isolated ኮይና in Tigray but left Eritrea isolated as Ethiopia normalized relations with TPLF ስለዚ ኩሉ እቲ ዝብልዎ ዘለዉ ብግምጣል ዝንበብ ግን again እንታይ የንብቡ ኣለዉ እሳቶም ብኸመይ ይርእይዎ ኣለዉ እቲ ኩነታት ኣገዳሲ ኣብ መወዳእታ እንታይ ይብለው regional alignment ኣብቲ ዞባ ዝረአ ዘሎ ካብ 2021 ጀሚሩ ነቲ ሳፍስታይትስ ኢጅፕት weakened Ethiopia's influence ካብ 2021 ድሕሪ ዕልዋ ማለት እዩ ነቲ ዲሞክራሲያዊ መንግስቲ ገለ ዝበሃል ዝነበረቶም ሰራዊት ሱዳንን ሕሜትን ምስ ኣለውዎ ካብኡ ጀሚራ ግብፅን ሱዳንን ዝገብርዎ ዝነበሩ ንኢትዮጵያ ኣብ ቀርኒ ኣፍሪካ ንዝነበራ ፅልዋ ክህስሶን ከዳኽሞን ክኢሉ ይብሉ ኣለዉ ናይ ኤርትራ ኣብ ኩናት ናይ ሱዳን ምእታዋ ድማ provides it with strategic leverage against Ethiopia and reasserts its role as regional security actor ስለዚ ኩናት ናይ ኢትዮጵያ ኩናት ናይ ሱዳን ድማ ኢትዮጵያ ኣብ ውሽጣዊ ኩናታታ ክትሕመስ ከላ ኣብ ኩናት ናይ ሱዳን ኤርትራ ምስ ግብፂ ምስ ስዑድያ ምስ ሰራዊት ሱዳን ኮይና እትገብሮ ዘላ ኣብቲ ዞባ ዓባይ ናይ ሚሊታሪ ኣክተር ተፃዋቲት ዓባይ ተፃዋቲት ክትከውን ክኢላ ምክንያቱ ኢትዮጵያ ኣስተዋፅኦ ዘይብላ ኮይና ስለተረፈት ኣብ ኩናት ኣብ ውሽጣዊ ኩናታት ክትዋጋእ ከላ ኣብቲ ዞባ ኣበርክቶ ዘይብላ ኢንፍሉወንስ ዘይብላ ፅልዋ ዘይብላ ወላ ሓንቲ ክትገብር ዘይትኽእል ኮይና ብግምጣሉ ኤርትራ ገባሪትን ሓዳጊትን ክትከውን ጀሚራ ኢትዮጵያውያን እናተሰምዖም ዝብልዎ ዘለዉ እዩ እዚ ድማ ብቐሊሉ ዝብፅሕ ኣይኮን እዚ ንሳቶም ዝስምዖም ዘሎ ኩነታት ኢና ንርኢ ዘለና እዚ ድማ ካብቲ ናይ ፎሬን ፖሊሲ ናቶም ዝመፅእ ቀጥታ ካብቲ ፎሬን ፖሊሲ ናቶም ኣርቲክልስ ካብኡ ዝወፅእ ነቲ ስትራቴጂ ናይ ወፃኢ ፖሊሲ ናይ ኢትዮጵያ ኣብቲ ከባቢ ዘንፀባርቕ እዚ ንኤርትራ ዓብ ሌቨሬጅ ክባ ከም ዝኻለን ንኤርትራ ድማ ከም ሓንቲ ሪጂናል ኣክተር ኮይና ሴኪሪቲ ኣክተር ክትከውን ኣብቂዕዋ ኣሎ ይብለው A deeper layer involves Eritrea's link with SAF, Egypt and the remnants of TPLF Arm 70 forming a hostile axis against Ethiopia ከምኡውን ሕጂ ግብፂ ሰራዊት ሱዳን ኤርትራ ከምኡውን ገለ ክፋል ናይ ህወሓት ኣርሚ ሰብዓ ገለ ዝብለው እዚኦም ኩላቶም ንኢትዮጵያ ኣካቢቦም ንክሃርምዋ እውን ዝፈጥር ዘሎ ኩነታት ንርኢ ኣለና ይብሉ ናይ ስትራቴጂካዊ ኮንሲኮንስ ናይ ርሑቕ ፀገማ ወይ እውን ናይ ርሑቕ ፅልዋናቱ ከንታይ ክኸውን ይንድሕር ኢልካ Ethiopia is increasingly sidelined in Sudan's conflict losing its mediator role ስለዚ ኢትዮጵያ ኣብ ጉዳይ ናይ ሱዳን ወላ ሓንቲ ተራ ዘይብላ ኣይ ሓጋዚት ኣይ ኣፍራሲት ኣይ ሸምጋሊት ወላ ሓንቲ ፅልዋ ዘይብላ ዓባይ ሃገር ክትበሃል ሽማ ንሕብረት ኣፍሪቃ ገለን ሒዛ ዘላ ክትበሃል ኣብ
ጎረቤታ ዝግበር ዘሎ ኩናት ወላ ሓንቲ ክትገብር ዘይትኽእል እንትርፈ ብሕማቅ ትሕመን በር ዝኾነ ኣስተዋፅኦ ወላ ነቲ ሕማቅ ነረሰይፉን እኮ ሓጊዛቶ ለውጢ ተምፅን እያ ዘላ ስለዚ ጥቕሚ ዘይብላ ሃገር ኮይና እዮም ዝብሉ ዘለዉ እሱ ድማ ብዓይኒ ኤርትራ ክሪእዎ ከሎ ማርያም ዝሓዙን ዘለዉ ኤርትራን ኢጅፕት ናው ሼፕ ሱዳንስ ኤክስተርናል ኦሪየንቴሽን ኤርትራን ግብፅን ድማ ማዕረ ጉዳይ ናይ ሱዳን ዝያዳ ዝፀልዎ ዘለዉ እሶም እዮም ናይ ደገ ሓይልታት ብመንገዲ እሶም ተሓባቢሮም እዮም ክገብርዎ ዝኽእሉ እዮም ዝብሉ ዘለዉ ኮንሶሊዴቲንግ ሳፍስ adversarial stance with towards Ethiopia እዚ ማለት ድማ ሰራዊት ሱዳን ብቐጥታ ምስ ኤርትራን ግብፅን ይሰርሕ ስለ ዘሎ ስትራቴጂ ናይ ክልቲኦም ናብ ኢትዮጵያ ዝደልይዎ ክገብር ዝኽእል እዚ እንታይ ማለት እዩ ሱዳን መጋበርያ ናይዞም ክልተ ኮይና ክልቲኦም ድማ ኤርትራን ግብፅን ብሓደ ኮይኖም ሰርሑ ስለ ዘለዉ ሰራዊት ናይ ሱዳን ወይ ሱዳን ኣንጻር ኢትዮጵያ ኮይና ንኢትዮጵያ ሽግር ንክትፈጥረላ ዝዓበየ ሓይሊ ፈጢሮም ኣለዉ ይብል ኣሎ እዚ ሕጂ ኣብ ቅድሚት እንታይ ክብለኩም ዘነ እዚ ናይ ኤርትራ መራሒ ዝገብሮ ዘሎ ፕሬዚደንት ሃገር ኤርትራ ምስ ሱዳን ዝገብሮ ዘሎ ንዓና ክንሪኦ ከለና ብዓይነቱ ንደልዮ ዘለና ሴኪሪቲ ፀገም ስለ ዘለና እምበር መፍትሒ ምዃኑ ንርኢ ኣለና ኣብ ሱዳን ኣገዳሲ ተራ ምህላው እንተወሓደ ፀላእትካ ምግዳል እዩ ምስ ሰራዊት ሱዳን ምስ ህዝቢ ሱዳን ምስራሕ ማለት ሓደ ዓብ ደብናትና ብሰላም ንክነብር ዝገብር ኩነታት እዩ ኣብ ግዜ ሽግሮም ድማ ንሳቶም ሰላም ተረኺቦም ንሳቶም ተደይፈሪሶም እቲ ከፍርሶም ዝደሊ ዘሎ ሓይሊ ንዓና እውን ከፍርስ ዝደሊ ሓይሊ ስለ ዝኾነ ንዑን ተመኪትካ ፅቡቅ እዩ ግን ኣገይን ዋጋ ድማ ኣለዎ እዚ ዋጋ ኣለዎ ንሕና ብናትና ከመይ ጌርና ንኸይድ እውን ምሕሳብ ከድልየና ስለ ዘለዎ ኢልና ነዛረብ ዘለና እምበር እቲ ዝግበር ዘሎ ምርጫታት ይኹን ሕርያ ሕማቕ እዩ ንብል የለናን ብፍላይ እዚ ናይ ኢማራት ኣብ ኩሉ ኣብቲ ትወጥቆ ዘላ ክንሪኦ ከለና ኣብ ሱዳን እውን ከምኡ ዓይነት ስዕረት የጋጥም ኣሎ እቲ RSF ዝበሃል ዘሎ ሰራዊት ሱዳን ይግዝግስ ኣሎ እዩ ዝበሃል ዘሎ ስለዚ ጠቕላላ ሰራዊት ሱዳን RSF ስዒሩ ክውድኦ ይኽእል እዩ ክትብል ክብት ዝበለ እዩ ምክንያቱ ሓያል ዝኾነ ደገፍ ከድልዮ ካብ ኢማራት ካብ ቀጠር ካብ ቱርክ ካብ ገለ ወታደራዊ ዓቕምናቱ ግን ኤርትራ ክትሕግዝ ትኽእል እዩ ዝበሃል ኣብኡ ስለዚ እቲ ርክባት ንሪኦ ኣለና እዚ ናበይ ገፁ ክኸይዱ ድማ ቀሲልና ክንሪኦ ኢና ንመለስ ኣብቲ እንደራ ኣብ ከባቢና ዘሎ ድማ ገለ ምልስ ኢልና ክንሪኦ ኤርትራ ማለት ኤርትራ ለተለቅ ያለ ኦፕሬሽን እኮ አትመችም ትንሽ ናት እዛ የተፈጠረ ጭራቅ የኤርትራን ህዝብ እያጠፋ ያለ ግን የቀጠናው እንትን ነው ለቀጠናው እስካለ በቃ ምንም እሱን በልኩ ካልተያዘና የመጨረሻ ልኩም እንዲህ ካልተደረገ ሁል ጊዜ ጣጣለ እዚ ከም ትሪእዎ ዘለኹም ሓደ ካብቶም ኦፕንሊ ብግልፂ ኣንጻር ኤርትራ ሓያል ዝኾነ ሓደገኛ ዘረባ ዝዛረብ ዘሎ ትግራዊ ጀነራል እዩ መንጋግ እዮም ዝብልዎ እሱ እንታይ ዝብል ዘሎ ኤርትራ ንእሽተይ ወላ ንሓደ ዓብዪ ኦፕሬሽን እውን ዘይትበቅዕ እዩ ዝብል ዘሎ እንታይ ማለት እዩ እዚ ኤርትራ ዓብ ሃገር እዩ የስ ክንዲ ኢትዮጵያ ኣይኮነን ግን ዓብ ሃገር እዩ ኣብ ዓለም ዘለዉ ሃገራት ኣዝየን ንእሽተይ ካብ ኤርትራ ኣፀቢቐን እዮም ብዙሓት ዘለዋ ኤርትራ ዓብ ሃገር እዩ ንእሽተይ ገለገለ ኢሎም ከንስዎ ዝፍትኑ ጀስት ናንሰንስ ካልኣይ ኣብ ኤርትራ ዘሎ ስርዓት ጠቕላላ ክፈርስ ኣለዎ ዝብል ሓያል መርግፂ ዘለዎ እዩ ሰብ እዚ ስለዚ እንተወሓደ ፀላእትካ ምፍላጥ ኣገዳሲ እዩ እዚኦም ሰባት እዚኣቶም ተገምጢሎም ፅባሕ ንጎ ካልእ ክዛረቡ ከም ዝኽእሉ ፍሉጥ እዩ ግን እዚ ሕጂ ትዛረብዎ ዘለዎ ድማ ኣስተውዒልካ ምርኣይ ከድሊ እዩ ኤርትራ ዲያ ክትፈርስ ንስኹም ዲኹም ክትፈርሱ ንግዜ ንገድፊ ጉዳይ ኮይኑ እዚ ዘረባ እዚ ግን ዳርጋ ኣብ ኢትዮጵያ በብዙሓት መንገዲ ንዑ ዝመስሉ ለንቀነ ተፈንዮም እዮም ዘለዉ ከምዚ ዓይነት ፕሮፓጋንዳ አንጻር ኤርትራ በመንገድ ልክ ያለም ዶክመንት የለም የሚል መንግስት ይመጣ እንዴ ቅድም እንደነገርኩ ነው ዋት ትላለህ ማለት ይሄ ሰፖርት ላላረግ አልችልም አሁን ከውን ከምነግርህ አቋሜም አስመራ ላይ ቁጭ ያለ ቡድን ትንሽ እየክልክለው ከራሱ ከጥላው ጋር የተጣላ ቡድን ከጥላው ጋር ነው ነገር በረኛውን ገፍቶ የጨረሰ አንድ ነገር ወጥ የሆነ ቤዝ እንትን የሌለው እዚህ ታች ድረስ መጥተ በጣም ወደ ሬድሲ አትወጣም ተብለ ተይዘ ምን አይነት ሀገር ነው የሚያደርገው አትሊስት ክርዶም ዘሎም ኣብ ኤርትራ ዘሎ አድሚኒስትሬሽን መራሕትና ኤርትራ እንታይ ዓይነት ተፀላዕነት ኣብ ኢትዮጵያ ከም ዘለዎ I wish they see this ክሪዎን ተዝኽእሉ እየ ዝብላ ማለት ዩቱብ ዝርዩ እኳ ኣይመስለንን ግን እንደምንታይ ተፀላዕነትን ፀርፍን ውርደትን ኣብ ልዕሊ እቲ መርሕነት ናይ ኤርትራ ይግበር ከም ዘሎ ሓደ ግዜ ስለምንታይ ዶ ደምፃልኩም ነዚ ዘረባ እዚ ኣይነውቅጭ ዘምፃልኩም ግን ፀላእትኩም ክንምንታይ ከም ፀልኡኩም ትፈልጡ ኣለኩም አለ ሰብ ግዜኡ ኮይና ከምኡ ኮይና ዝብል ዘሎ ነው ፀላይኻ ክንምንታይ ከም ፀላእካ ብቃላቱ ይነግረካ ኣሎ ክንምንታይ ክንዕቀካ ከም ዝፍትን ክንምንታይ ኣተሓይቱ ክርኤካ ከም ዝደሊ ዕድል እንተረኺቡ ድማ ከመይ ገይሩ
ትሪት ክገብረካ ብኸመይ ክርኤካ ከም ዝደሊ ዝነግረካ ዘሎ ኣምላኽ መስገን ከምቲ ንሶም ኣብ ርእሶም ኣፎም ዝሃቦም ዛረብዎ ዘሎ ኣብ ባይታ ከምኡ ስለ ዘይኮነ ግን እዚኦም እዮም ካብቶም ኢሊት ናቶም ካብ ሓደ ሰብ ኣይኮንኩም ዘርእየኩም ዘሎ I'm just bringing you so much of content ክንዲ ምንታይ ከም ፀልኡኻ እንታይ ከም ዝሓስቡ ክትፈልጥ ትክእል ኣለካ I want to shape ልክዕ ከምቲ ኣብይ ኣሕመድ ኣብ ቤት ትምህርትታት ገይሩ ባሕሪ ኣለኩም ደኹም ዘለኩም እናበለ ንህዝቢ ኢትዮጵያ ንኤርትራ ንክወሩ ዝምህሮም ዘሎ ኣነ ድማ ንመንእሰይ ኤርትራ እንታይ ክምሮ ዝደሊ ካብ ኢትዮጵያ ዝመፅእ ሓደጋ እንታይ ከም ዝመስል ብዛዕባ እዛ ኢትዮጵያ ትክክለኛ ስእሊ ኩሉ ወይ ዝደሊ ውሕዳት ኢትዮጵያውያን ምስ ኤርትራ ሰላም ደሊ ክብሉ ከለዉ ከም መምህር ኣብርሃ ኩሉ ግዜ የደምፅዎ ግን ፕሮፖርሽን ስታቲስቲክስ ዝበሃል ፕሮባቢሊቲ ኣሎ ተገልቆ ክንደይ ይበዝሕ ካብቲ ኢሊት ዓይናዩ ዝበዝሐ እንታይ ዓይነት ዘረባ ዘለዎ ስለዚ ኩሉ ግዜ ኣብዚ ዘምፃልኩም ክመረና ይኽእል እዩ ክፅላኣና ይኽእል እዩ እቲ ዘረባ ግን ኣብ ኤርትራ ዘሎ መራሕቲ ፅላሎቶም ከማን ዘይኣምኑ ኣዝዮም ዝተነፀሉ ምስ ማንም ክሰርሑ ዘይክሉ ዝኾነ ዲል ክገብሩ ዘይክሉ እናበለ እዩ ነዊሕ ኢንተርቪው ገይሩ ዘሎ በቃ ብብዝሒ ዝዝረበሉ ዘሎ ሸ ፈተና ኢና ንሪኦ ዘለና ዝመፀና ዘሎ ብብዝሒ ቆራሪፆም ፓምፕ ይገብርዎ ስለ ዘሎ እቶም ፕሮፓጋንዲስት ናይ ብልፅግና ስለዚ እቲ ንኤርትራዊ ዝበዝሐ ኢትዮጵያዊ ዝበዝሐ ኤርትራዊ ኣምሓርኛ ይሰምዖን ክኾን ተስፋ ገብር እንተዘይሰምዓኩም ሓይሽ ምክንያቱ ንኤርትራ ገይሮም በሽካዕላል ዝዛረብዎ ምስቲ ቁጠባናትና ነቲ ስእልታትናትና የምፅዎ ነቲ ከተማታትናትና የምፅዎ ነቲ ኩነታት ናይ ህዝብና ነቲ ካምፕታት ዘሎ ህዝብና ገለ የምፅዎ ስለዚ ኤርትራውያን ሓያላ ስለ ዝኾንና እምበር ሞራልና ዝትንክፍ መሊ እዩ ሞራልና ዝትንክፍ ነገራት መሊ እዩ ምክንያቱ ሰብዓታት ዝነበረ ከተማናን ሰብዓታት ዝነበረ ከተማውን ሰማይ ምድርን ፍልል እዩ ዘሎ ንሕና እዚና ምዕቡላ ዝነበርና ሃገር ኢና ምዕባለ ንፈልጥ ዝነበርና ሃገር ኢና ብዙሕ ብድሆታት ስለ ዝገጠመና ድሕሪት ተመሊስና ኣለና ስለዚ እንታይ ግን እዚ ትሰምዖ ዘለኻ ነብስኻ ክትፍትሽ ዝገብረካ what can we do ስለዚ ፀረፈካ ትኾርም ኢኻ ክትድቅስ ወይ ኩንቶ ኢልካ ማልሓስካ ዝሃበካ ክንገለ ፀርፊ ክትድርቢ ማለት ኣይኮነን ታዳ ክቅስቅሰካ ክኽእል ኣሎ ደቂስካ እንተለኻ ተበራብር ሓንቲ ናይ ገብረልኡል ደርፍላ ተበራብር ደቂሱ ንዘሎ ተበራብር በሎ ትብል ገለ ደርፍላ ተበራብር እያ ዌይክ ኣፕ ማለት ንሰባይ ትንዕቕን ኢኻ ግን ኤርትራስ ምዕብልቲ እያ ነይራ ስቲል እውን ምዕባለ መልክት ዘለዋ ሃገር ቀልጢፉ ክምዕብል ዝኽእል ህዝቢ ዘለዋ ፃዕራም ህዝቢ ዘለዋ ስለዚ እዚኣቶም ክንዕቁ ከለዉ ከምፃልኩም ከለኹም የስ ክሕረና ይኽእል እዩ ግን ፈሊጠ የደምፅኦ ስለምንታይ ኢትስ ጉድ ዊ ኒድ ቱ ፊል ላይክ ዳት ነዚ ፊሊንግ እዚ እንታይ ክትገብረለካ ጋርነር ንዑ ኢንጂነር ክትገብረለካ ነዚ ሕማቕ ዝስምዓካ ወይ ዝንዕቁኻ ዘለዎ ኣኪብካ ከም ነዳዲ ትጥቀመሉ ንምንታይ ምዕባለ ንኸተምፅእ ሓይልካ ንኽትሰርሕ ውዳቤታትካ ንኽትሕይሎ ኣብ ስራሕካ ንኽትሕይል ተጠቀመሉ ንዒቖምኒ ኢልካ ምን ኢና የድልየናኒ ንዒቖምካ ኩሉ ሓደ እዩ ስለዚ ንዓታቶም ድሌቶም ይበሉ ሃገሮም ክትፈርስ ስለ ትኽእል ናይ ሕነ ቀራናት ንጓዕማማት ክኸውን ይኽእል እዩ ኣይ ዶንት ኬር ግን ኩሉ ግዜ እንታይ ክንከውን ኣለና ንሕና ክንሕርን ኣለና ከምዚ ዓይነት ክንከውን የብልና ንሕና ሓያል ሃገር ክንከውን ቦታተር ኣውጥራይ ደኮነስ ብቁጠባ ሓያል ክንከውን ካምፔይን ክንገብር ኣለና ኩሉ ግዜ ክንጉስጉስ ኣለና ኣብ ፖለቲካ ድማ ሓደ ነገር ይትሰርሕ ቀፃሊ ክትጉስጉሰሉ ክትክእል ኣለካ ሓደነት ኩሉ ግዜ ንጉስጉሰሉ ምክንያቱ መሰረት ናይቲ ፋንዳሜንታል ፋውንዴሽን መሰረት ወይ እውን እቲ ኣብ መሬት ዝወርድ እቲ መሰረት ናይ ገዛ ሓደነትና ስለ ዝኾነ ስለዚ ንሕና ሓደነትና ንክንሕይል ከምኡ ድማ ብነብስና ንቁጠባና ንክንሕይል ንክንፅዕር ክገብረና ክኽእል ኣለዎ ክቕፅል እየ ስምዑ ኣብዚኡ እንታይ ይብሉ ኣለዉ እዚ ኣቃሊልና ክንሪኦ ዘይብልና እዩ የትውልድ ጥያቄ ነው ሲባል በአንዳንድ ኢትዮጵያውያን አንደበት ደግሞ ባልተገራ መንገድ የሚገለጽም ቋንቋ አለ። ማንም ኢትዮጵያ ወይ ደግሞ የኢትዮጵያ ወዳጅ ማንም ኢትዮጵያዊ ኤርትራ ከኢትዮጵያ ተገንጥላ የሄደችበት መንገድ ኢፍትሃዊ ነው፣ የዓለም አቀፍን ሕግ ያዛባ ነው፣ በሴራ ነው፣ ወይንም ደግሞ ኢትዮጵያን ከተፈጥሯዊ ከሕጋዊና ከዓለም አቀፋዊ መብቷ ሊያርቃት ነው ብሎ መከራከርስ የለበትም ወይ? ከዚህ በተቃራኒ የሆኑ አንደበቶችን ከም ንሪኦ ዘለና እቲ ዲቤት ኦልሞስት ብኩሉ መንገዲ ክትሪኦ ከለኻ ብዛዕባ ሉላውነት ናይ ኤርትራ እዩ። ኤርትራ ሉላዊት ሃገር ምዃና ኮሎኒያል ሂስትሪ ኣሎ፣ ታሪኻዊ ኣመፃፅኣ ኣለዋ እቲ ሃገር ልክዕ ከም ካልኦት ሃገራት ኣፍሪካ ማለት እዩ። ስለዚ ኤርትራ ንኢትዮጵያ ኣፍ ደገ ባሕሪ ዘይብላ ንኸተትርፋ ወይ ገለ ዝበሃል ዘረባ ሓድሽ ፍብረኻ ናይ ታሪክ እዩ፣ ፋብሪኬሽን እዩ። ኤርትራ ኮሎኒያል ባውንድሪስ ንስሳ ዓመታት ጥልያን ክገዝኣ ከሎ ብትክክል ምስኣቶም ተረዳድዩ ዝገበሮ
ሃይለ ስላሴ ክመጽእ ከሎ እውን ፌደሬሽን ምስ ተገበረ ካርታ ናይ ኤርትራ ይቀየረን ኤርትራ ከም ኤርትራ ትኸይድ ነይራ ደርጊ ክወድቕ ሓንቲ እግሩ ምስ ወደቐት እዩ እዚ ወለዶ ዋላ ፖሎ ዝብል ኣውራጃ ገይሩ ሓርካ ንዓሰብ ርእሰ ምምሕዳር ገይርዋ ስለንታይ ኤርትራ ሓራ ክትወፅእ ከም ትኽእል ምስ ፈለጠ ባዕሉ ዝገበሩ ኣጀንዳ እዩ እዚ ንኤርትራ ዝውክል ኣይኮነን ስለዚ ኤርትራ ትበሃል እዛ ጂኦግራፊካል ኤርትራ ኤርትራ እዩ ንሳቶም ግን እንታይ እዮም ዝብሉ ዘለዉ ባሕሪ ኣይግባኣናን እዩ ባሕሪ ይምልከተናን እዩ ኢልካ ምዝራብሲ ከመይ ጌርካዩ ንኢትዮጵያውያን ከምኡ እንተኢሎምሲ ከምኡ ዘይብሉ ወይ እውን እዚ ጉዳይ እዚ ጌጋ እዩ ዝብሉ ኢትዮጵያውያንሲ ብሃገራዊ ክሕደት ክሕተቱ ኣለዎ እዮም ዝብሉ بهجراو كحدت تريزن بهجراو تلمت كحتت له نتديدا تو بحري يبلنا نحنا مسكالو تردادينا بسلام من قد كنركب على نزبلو يقبلوا لهم يلو كم بكحدت هجراو كحدت كراي لهم يمزلوا زلو نزمت نسركي اوفيشال بوليس غبروز دليو ከኢትዮጵያውያን የፖለቲካ ልሂቃን እንበላቸው ወይ ደግሞ ከኢትዮጵያን አንደበቶች ስለምንሰማን ይሄን ጉዳይስ የፓርቲ ጉዳይ ማድረግ ተገቢ ነው ወይ ቀይ ባህር የፓርቲ ጉዳይ መሆን ነበረበት ወይ እንደዛ እየተባለስ መወራት ነበረበት ወይ ምክንያቱም ቢያንስ አንድ ወታደር አይኑን አጥቶበታል አንድ ወታደር ቤተሰቡን በትኖበታል ለኢትዮጵያ ልዕልናና ክብር ሲባል በቀይ ባህር ላይ የተከፈለው ዋጋ ቃላት የማይገልጸውም ነው ተታይ ማዓት ወርደና ወደ ንሉላውነት ናይ ኢትዮጵያ ከምኡ ድማ ቀይ ባህር ንመሓዝ ዝተከፈለ ዋጋ በቃላት ክግለጽ አይክልኒ ዝብል ዘሎ ናብ ሓደ ሃገር ክወሪ ኢሉ ዝኸይድ ዝነበረ ግምጥን ኢሎም ከተማ الحسن እንታይ ትብል መሰለኩም ሶማሊላንድ ሲ ሀገር ክትከውን ኣለዋ ኻዩ ሶማሊላንድ ሀገር ክትከውን ኣለዋ ይብሉ ኦኬ ሶማሊላንድ ሀገር ክትከውን ኤርትራ ኩናይ ትኹናይ ትግድሳ ኣይኮነን ኤርትራ ሶማሊላንድ ነፍሳ ዝኻለት ሀገር እያ ኖ ነፍሳ ሓደ አውራጃ ናይ ሶማሊያ ንኤርትራ ዝምልከት ጉዳይ እውን ኣይኮነን ኢለ ያነ ሶማሊላንድ ክኾኑ ተደልዮም የስ ንዓለም ሕጊ ነድግፍ ሓደ ካብ ርሑቕ መፂኡ ነቲ ዞባ ዝርብሽ ሓይሊ ከነፍቅድ የብልናን ዓለም ለኻዊ ሕጊ ግዛታዊ ዶባትን ገለመለን ኩሉ እዚ ክኽበር ኣሎ ኢልና ኢና ኣብ ግዜ ተዛሪብና ኢና እሳቶም ኣብ ሶማሊላንድ ኮንኮሎ ሶማሊላንድ ሃገር ክትከውን ኣለዋ ይብሉ ተገምጢሎም ናብ ኤርትራ ክመፅእ ከሎ ድማ እቲ ሃገር ኤርትራ ዝኾነትሉ ድሮ ኮይናሲ ኣብ ዓለም ተረጋጊፁሲ ዝተረስዐ ዝተቐበረ ዓሱር ናቱ ዝተገበረ ዓመት ናቱ ዝሓለፈ ኩሉ ዝተወደየ ምዕራፍ ተመሊሶም ዛዕብዮም ዛረቡ ዘለዉ ሰውዚ ናይ ጥዕና ከም ዘይኮነ ንፈልጥ ናይ ጥዕና ማለት ግን ተፀሎም ማለት ኣይኮነን ነገር ደልዮም ኣለዉ ማለት እዩ ነገር ምድላይ ከም ዘሎ በዚኻ ትፈልጥ ወላ እቶም ፖለቲከኛታት ዝበሃሉ ካብኦም ይገድስሙ ያሁን ይችላል እና በእርግጠኝነት የዚህ ጦርነት ውጤት ይሄ ይሆናል ብሎ ማንም ሊናገር አይችልም ከተናገረ ለኔ አላዋቂ ነው ውጤቱን መገመት አይቻልም ግን ውጤቱ ብቻ አይደለም ለኔ የሚያሳስበኝ ሂደቱም ነው በ21ኛው ክፍለ ዘመን አሁንም ችግራችንን መፍታት ያለብን በጦርነት ነው የሚል እምነት የለኝም በዙሪያችን ላለ የፖለቲካ ችግር ወይም ደግሞ የግዛት ይገባኛል ጥያቄ ወይም ለሌላ ጉዳይ ይለው በጦርነት እርስ በርስ በመተላለቅ ችግርን ለመፍታት መሞከር መቆም አለበት ብዬ ነው ስለዚህ ጦርነትን በተቻለ መጠን አቅማችንና ሁኔታው በፈቀደ መጠን የምንችለውን ነገር ሁሉ ጥረት አድርገን ኣብ ኢትዮጵያ ኣብ 16 ወይ ናብ 21 ክፍለ ዘበን ችግራትና ብውግእ ክፍታሕ የብሉ ዝብል እምነት ዘለዎ እዩ ኣብ ስደት ኮይኑ ሽግርና ብኩናት ክፍታሕ የብሉ ይብላሎ መፍትሒ ብሰላማዊ መንገዲ ክኸውን ከም ዘይክእል ድማ ኩሉ ግዜ እቶም ኢሊት ናይ ኣምሓራ ይነግርዎ እዮም እንታይ ስኻትናትካ ኦፕሽን ይብልዎ ማለት ውግእ ደሊና ወይ እውን ብውግእ መሪፅና ዘይኮነሲ ኣብ ጣውላ ዲስካስ ኢልካ ክትዛረብ ተሃዲምካ ያለኻ ንክትዛረብ ዕድል ዘይሂበካ እንተሎ ብኸመይ መንገዲ እዩ ኩነታት ክፍታሕ ኢልካ ተሓስብልዎ እዚ ሕጂ በዚ ህዝቢ ምልዕዓል ወይ ገለ ገይርካዩ መፍትሒ ክመፅእ ዝኽእል ዝብል እዩ ሪቶናት እዩ ኣብ ፖለቲካ ብዙሕ ምርጫታት እዩ ዘለዎ ኣነ እውን ደቂ ሃገር ክቃተሉ ኣይመርፅን እየ ሓቃሓሽ ናተይ መርገፂ ዝነበረ እውን ከምኡ ደም ተፋሲስካ ዝመፅእ ለውጢ ኣብ ኤርትራ ኣይድግፎን እየ ነይረ ሓደ ካብቲ ተቃውሞ ገለ ክበሃል ከሎ ተቐደም እውን ዘይሰማምዓሉ እንተሎ ደም ሓወይ ኣፍሲሰ ዘምፅኦ ለውጢ ኣይወሓጠለይኒ ይበሃል ኣይ ነይረ ድሓርካ ካልእቲ ምስኣል ግባ ኣቢለ ድማ እቶም ደም ከነፋስስ ኢና ትብሉ ኣይትገብርዎን ኢኹም ዝብል እምነት ነይሩኒ ብዋጋ ንፁሓትን ገርታትን ክትላገፅ ተዘይኮይኑ እቶም ከምኡ ኢሎም ዝዛረቡ ዝነበሩ ከይዶም ተዋጊኦም ኣይፈልጡን እዮም ወሪዶም ኣይፈልጡን እዮም ስለዚ ፆታ ስለ ዝኾነ ኣብ ኤርትራ ዘሎ ጉዳይ ክንደይ ዓመት ክወስድ እዩ ለውጢ ትደሊ እንተለኻ ንህዝቢ እሚንካ ተዛሪብካ መጉትካ ተረዳዲኻ ለውጢ ክመፅእ ዘለዎ ካልእ ኣማራፂ ኩሉ ብሓይሊ እንተመፂኻ ብሓይሊ ዝኣልየካ ክመፅእ ናይ ትመፅእ እንዲኻ እንተመፂኻ ድማ ብሓይሊ ዝኣልየካ ክመፅእ ስለዚ እቲ ዘሎ ኩነታት ብሓይሊ እቲ ናይ ደጋ ፀላይ ስለ ዝኸደ እቲ ተሪፉ ዘሎ ትደልዮ ብሰላማዊ መንገዲ ተረዳዲካ ህዝቢ ከኣምነልካ ኣለዎ ህዝቢ እንተዘይኣሚንሉ ድሮ እቲ ናትካ ሓሳብ
ብቁዕ ኣይኮነ ማለት እዩ ስለምንታይ ምጽእ ኣለኹ እዚ ናይ ብዛዕባ ኢትዮጵያ ዝሓስቡ ዘሎ ይኮነ ናብ ኤርትራ ዘጸጊዑ ተዛርበ ኣሎ ጦርነትን እንዳይከሰት ነው ማድረግ ያለብን እንዳይጀምር ነው ማድረግ ያለብን የሚል እምነት አለኝ ግን እነዚህ ሁለት መንግስታት ሁኔታዎች አስገዳጅነት ብቻ ሳይሆን ወደ ጦርነት የሚገቡት ጦርነት ጠማቂዎች ናቸው ከጦርነት እንጠቀማለን ብለው የሚያስቡ አሁን አቶ ኢሳያስ ይሄን ያህል ዘመን በስልጣን ላይ የቆዩት ጦርነትን መሳሪያ በማድረግ ነው የኤርትራን የሀገር ግንባታ ሂደት አልጨረስንም ብዙ ጠላቶች አሉብን ገና ነን ያን ሂደት ባልጨረስንበት ሁኔታ ወደ ዲሞክራሲ ወደ ምናምን የሚባለው ነገር አስፈላጊ አይደለም እያሉ ህዝቡን ጠላቶች አሉ እያሉ እያስ ሕጅንታይ ዝብለና ዘሎ ኣብ ኤርትራ ዘሎ ኩነታት ፖለቲካ ናይ ደገ ጸላእት እዩ ከም ዝኾነ ናይ ውሽጣዊ ለውጥ ንኸይገብር ዝገብሮ ዘሎ ናይ ደገ ጸላእት ኣለውን ዝብል ኣጀንዳ ኣብ ውሽጡ ዲሞክራሲ ይኹን ለውጥ ይኹን ወይ ካልእ ነገር ንኸይገብር ምኽንያት ዝጥቀመሉ ዘሎ እዩ ዝብል ዘሎ ዘረባ ግን ኣይ ቲንክ ቅድሚ ሕጂ እውን ኢለያ ነይረ ውዕል ኣልጀርስ ይተግበር ክብሉ ከለዉ ኣብ ኤርትራ ኣብ 2002 2003 2004 ውዕል ኣልጀርስ ብዘይ ቅድሚ ኩነት ይተግበር ትውሳነ ተባሂሉ ዘሎ ይተግበር ክብሉ ከለዉ ኩናት ስለ ዝደልዩ ይኩን እሳ እንተተተግቢራ እታ ጉዳይ ተፈቲሓላ ስለ ዝኾነ ድሕሪኡ ሕሳብና ክንገብር እዩ የስ ኣብቲ መጀመርያ ብብዙሕ ጎነፅ ነይሩ ዋይት ሃገር ብኩሉ ክዕምፁ ኣይፍትኑ ነይሮም እዮም ግን ሕጂ ብኩሉ ወዲኣ ኣላ ናይ ኩናት ሸውሃት ከምዘየላ ኣብ ኤርትራ ንሪኦ ኣለና ኢና ግን ኩናት ድማ ፈቲኻ ጥራይ ትገብሮ ኣይኮነን ማለት ምስ ኢትዮጵያ ኤርትራ ውግእ ትደሊ ክትብል ትኽእል ሕጂ ኣይደኖ ርእሲ ዘይብሉ ሰብ ተኮይኑ ምስ ኢትዮጵያ ኤርትራ ውግእ ትደሊ ኣላ ኢትዮጵያ ክርስዕ እዩ ዝደሊ ዘሎ ኤርትራዊ ካብ ኤርትራ ዋላ ኣይኮነ ውግእ ዘይኮነስ ዋላ ንግዲ እውን ይደሊ የለን እዚ ሃገር እዚያሲ leave us alone ኢና ንብል ዘለና በይንና ግደፍና ህይወትና ባዕልና ክንበር ኢና የስ ክንድናትኩም ጣፋ ይበቕለና ንከም ይኹን ትብሉ እመንዎ ከም ኢልኩም ቡና ይበቕሎምኒ እመንዎ ሽሮ ገለ we don't care ኤርትራ ከምዚ ኣላ ተተኣኽለና ኢና ንዓና እንታይ ይበቁል ኣብ ኤርትራ ንኣኹም ኣይምልከተኩም ኤርትራ ተኣኽለና ወረግ ተገዲፍኩም ኤርትራ ዓሳ ጥራይ ክበላ ኽእል እዩ ዝኣክል ገማግም ባሕር ኣለዎ ስለዚ anyway these people are ካብቲ ርእሲ ናይ ኤርትራ ምሁራን ኣብዮም እዮም እቲ ዝዛረብዎ ዘረባ ድማ ኤርትራ ለውጡ ተደልዩ ገለ ንኤርትራውያን ግደፎ leave us alone እያ ተዘረባ ናትኩም ጉዳይ ግበር ተደልዩ ትግራይ ዝተኻየደ ኩናትን ፖለቲካዊ ትግራይ ካብ ኢትዮጵያ ንምግንጻል ወፍርታት ይካየድ ኣሎ ተባሂሎም ክልል ትግራይ ካብ ኢትዮጵያ ንምንጻል ሰፋሕቲ ጻዕርታት ይግበር ኣሎ ክብል ሓደ ውድብ ፖለቲካ ትግራይ ገሊጹ ኣሎ ኣብ ትግራይ ካብ ዝንቀሳቐሱ ሓይልታት ፖለቲካ ሹም ተንቤን ኣብ ዓንቀጽ 39 ሕገ መንግስቲ ኢትዮጵያ ዝተቐመጠ መሰል ምግንጻል ብምጥቃስ ትግራይ ንምግንጻል ሰፋሕቲ ጻዕርታት ይግበር እዩ ዘሎ ብምባል ገሊጹ ኣሎ ዋና ፈጻሚ ስራሕቲ ውድብ ኣቶ ገብረ ሚካኤል ተስፋይ ነዚ ዝገለጸ ምስ ኣሃዱ ፎረም ኣብ ዘካይዶ ቃለ መሕትት ኮይኖም ኣብ ዝሓለፉ 7 ክሳብ 8 ዓመታት ብስንክቲ ኣብ ትግራይ ዝተኻየደ ኩናትን ፖለቲካዊ ዘይምርግጋዕን ህዝቢ ትግራይ ኢትዮጵያዊ መንነቱም ሕቶ ንክሓትት ከምኡን ንምግንጻልን ሰፊሕ ጻዕርታት ይግበር ከም ዘሎ ገሊጾም ህዝቢ ኢትዮጵያዊ ምዃን ከም ዝሕፍር ጌርካ መውጻር ብሓፈሻ ትግራይ ንምግንጻል ሰፋሕቲ ጻዕርታት ይግበር ከም ዘሎን እዚ ከም ዝኣምንን ገሊጾም ኢትዮጵያ كم تري ود لهم تجري كم هاجر كت جنسل زبال زربا of course ندري واحد كوين كا نمنتايكم حاسيبهم نختبل I mean you have to be رأس غادي يسرح هون خلال لو بتجري زجبر زلو ويا أبا أحمد زجبر زلو بالسجن زجبرهم زلو ممكن تاريخها تكون تجري ناب هاجر النت ويونا هاجر بحقك هلوا يخل دون ريلكا yes تملسي of course yes يخون زخل because what we witnessing is ኣብ ትግራይ ዝግበር ዘሎ ትጥሜትና ሕፃፅ ዞና ይገለዶ ድባል ሕገ መንግስቲ ኢትዮጵያ ዝተቐመጠም መሰል ስለዚ ተጋሩ ሃገር ክኾኑ ድም ኣይኮኑን ንዓና ንኤርትራውያን ዝምልከት ጉዳይ እኳ እንተዘይኮነ ብሓፈሻ ክትሪኦ ከለካ ግን እቲ ዘሎ ኩነታት ናብ ሃገርነት ገጾም ናይ ሶማሊላንድ ይርዩ ኣለዉ ኣብ ሱዳን ዝግበር ዘሎ ኩነታት ይርዩ ኣለዉ ብፍላይ እቲ ሰንቲመንት ወይ እቲ ድሌት ናይ ሃገርነት ዝነበሮም ሰባት ነቲ ኩነታት ንከሙታት ክጥቀመሉ ንቡር ከም ዝኾን ፍሉጥ እዩ ካልኦት ተጋሩ ነዚ በዓል ጌታቸው ረዳ ዝገብርዎ ዘለዉ ከመይ ገይሮም ዲባንክ ይገብሮም ኣለዉ ካልኣይ እውን መጀመርያ እዚኣ መስምዕዋ ኤርትራ እይ መሸግሮም መንበር እዩ ኮጥዒ ሰብ ነይሩ ኤርትራ እይ መሸግሮም መንበር ገለ ይብልካ ከምኡ ዝበሃል ነገር የለን ኤርትራ መን ዓዲሞም ኤርትራ ብናይ ባዕሉ መንገዲ ወረራ እዩ ጀመሩ ተዓዲሞም መፅኦም ብትባል ገበን ሙሉእ ተሳትፎ ገይሮም እዮም ብኡ ደረጃ ኢና ክንሪኦ ዝግባአና ሕዚ كم تري ود لهم ጌታቸው ረዳ ኣብ ቅድሚ ክንደይ ዓመታት ኣብ ኩናት ከሎ ምስቲ ኣብ ግዜ ኩናት ዝነበረሉ ግዜ ዝበለ እዩ ሰራዊት ኤርትራ ኣትዩ ዲያ እተወ እንተይኮነ ተቐዳማይ ክሕቶ ዝግብኦ
أبي أحمد يمني عدمي تيوم يزبل زلو تزي أبزبنا تكنولوجي زنبرة وج كم زيد مثل حدا أبزبنا تكنولوجي زنبرة وج شبت زلو ويخو كلا يدما أبزبنا تكنولوجي زلو أبي إرترا زلو مرحنات قالوا سلزي هابد ما بزي خاطربح أبتجزي كوينات وانتقونه فلو يزخونه تحديد نتجار خمسة قبرنا نزيون خمسة قبرنا زبل تحديد أي نبرة تزي أتليست بوجن إرترا هم تزنبر نيرو كندي بقبر نيرم كم تريهم دلهم زياتهم كل زبلوز نبرو ريكارد ديوجن جن برول زلنا دمات مال تايتول نيركاي كونن كم بعد دونالد ترامب سلسونا ما حضرتي تمال زاربوز نورو تمال خبلكم كلوس قال بقالو تمال زبلا لو مي انت اراي زخيت سلازي كغبر سخف زبلو يكون مراحتي كم بعد جيتاچو ردا دما اكزاكتلي نتزلو كنتات مليسوم زدفو نرلنا سو حتى تخوينو فرست اند فورموست ابي يلو على توم ملكت የሚለው መንግስት ኢንቴንሽን ግጭት ውስጥ ከገባን አድቫንቴጅ ይወስዳል። የኤርትራ መንግስት ኢንቴንሽን ክሊር ነው። ግጭት ውስጥ ከገባን አድቫንቴጅ ይወስዳል። ላስቆመው አልችልም። ስለዚህ ያለን ልዩነታችንን አብረን ብንሰራ ነው የሚያዋጣው። ኣብዚ እጂ ኣብዛና ወዳታ ኣብዚ ቀረባ ገይርዎ ዝነበረ ኢንተርቪው ድማ ቀሪብ እንታይሉ ቅድሚ ኩናት ምጅማሩ ርድዋን ሁሴን ብኣቢ ተላይ ይኹን ኣባና መስመፀ ርድዋን ሁሴን ኣብቲ እዋን እቲ ናይ ኤርትራ መራሒ ስለ ዝነበረ ናይ ኤርትራ ኣምባሳደር ናይ ኢትዮጵያ ኣምባሳደር ኣብ ኤርትራ ስለ ዝነበረ ካብኡ መፅኡ ናብ ኣቢ ናብ ትግራይ ልኢኽዎ እቲ ኩናት ተጀሚሩ መንግስቲ ኤርትራ ነቲ ኩነታት ተጠቂሙ ካስየኩም ከም ዝኽእል ኢሉ ነጊሩ ኣጠንቂቕዎም ነይሩ ግን ደይሰምዑ ኮይኖም ንሱ ኣብቲ ኩነታት ከም ዘይነበረ እቶም ህወሓት ስለ ደይሰምዑ ወይም ኣነ ጲላጦስ ኢደይ ተሓፂበ ብምባል ክላገፅን ክሃድምን ከም ዝፈተነ ተጋሩ ብዝበዓሎም እንታይ ይብልዎ ኣለዎ ስምዑ ክልተ ክሪአኩም ብዛዕባ ጌታቸው ክንዛረብ ብዙሕ ባህግን ድልየትን የብለይን ኣነ ምክንያቱም ጌታቸው بترجعني بوليتيكية يكونن إلي يعني بوليتيكية يكونن حرف الناس سمع سو يكونن إلنا كنقلصوا هنا تمارون ناي حجر نهز مشتريو نازف زفهم شيء نحلف زارون ولا زراتات ترى نحو حصل كامتكا وينزخونو ناي مخت حيلتات بمصلع زرب زنبر ነገር አይኮነን ናይ ህዝብ ትግራይ ምስጥር ናይ ህዝብ ትግራይ ዓወት ናይ ህዝብ ትግራይ ባህልን ታሪኽን ጅግንነት እዩ ከመራስሕም ሺ ኦኬ ከም ትሪእዎ ዘለኹም ኒ ጌታቸው ረዳ ታርጌትድ ዝኾነ መጥቃዕቲ ይወርዶ ከም ዘሎ በቶም ተጋሩ ኢና ንርኢ ዘለና ብርግፅ እቲ ሪል ትግራዋይ እቲ ኩነታት በዚ መልክዕ እዩ ክርድኦ ዝኽእል ማለት እዩ እዚ እውን ናይ ኣብይ መንግስቲ ሙሉ ሙሉ ካብቲ ጀኖሳይድ ነፃ ኣውፂኡ ብናይ ሽግግር ፍትሒ እዩ ዝረአ ኢሉ ካብኡ ጀኖሳይድ ዝፈፀሙ ኣካላት ግን ፋኖን ሻዕብያን እዮም እዩ ዝብል እዚ ሕፅቡ እውን ኣይኮነን ባይዘወይ መውሓጢ ባዕቲ ጀኖሳይድ ይውልጥ እዩ ነይሩ ይሓፅበሉ እውን ኣይኮነን ነይሩ ማለት እዩ እዚ እውን ካልእ ተራእዩ እዩ ካብኡ ቀፂሉ ምስ ኩናት ተተሓሒዙ ማለት ትግራይ በተለይ ድሕሪ ጊዜያዊ ምምሕዳር እቲ መንግስቲ መደበኛ መንግስቲ ፈሪሱ ነበረ ከም ዝተወፀስ ካብ ዜሮ እዮም ተላዒሎም ሰራዊት ወዲቦም ሓቂ ተቃሊሶም ኢቨን ናይ 7 ትርጉም ዝነበረ ተዋጋኢ ዝብሎ ናይ መወዳእታ ናይ ትግራይ በዚያ ክወድእ ያዊ ምምሕዳር ትግራይ ጀነራል ታደሰ ወረደ ዳግም ናብ አዲስ አበባ ተጓዒዞም ኣብ ትግራይ ዝለዓሉ ዘለዉ ብዙሓት ጉዳያት ንምፍታሕ ቅድሚ ክልተ ሰሙን ምስ ሰበስልጣናት መንግስቲ ፌደራል ዝተኻየደ ሰፊሕ ዘተመሰረተ ብምግባርን ቀጻሊ ኣንፈታትን ብዝበለፀ ንምዝታይን ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ትማል ምሸት ናብ አዲስ አበባ ከም ዝተጓዓዘ ሰሚዕና ኣለና ቀደም ኢሉ ናብ አዲስ አበባ ዘምርሐ እቲ ጉጅለ ልኡኽ ጊዜያዊ ምምሕዳር ትግራይ ኣብ ዝተፈላለዩ ዛዕባታት እዚ ጉዳይ ሕጂ ኣነ ናይ መወዳእታ ኣብ ትግራይ ክዛረብ ከለኹ ኣብይ ኣሕመድ ኣብታ መጀመርያ እንታይ ክብለኩም ፀኒሐ ትዝክርዎ እንድሕሪ ኮይንኩም ኣብይ ኣሕመድ ኣብ ኒ ማዱሮ ከመይ ገይሩ ንማዱሮ ብኸመይ መንገዲ ካብ ገዝኡ ከም ዝወሰድዎ ዶናልድ ትራምፕን ኣሜሪካን ምስ ተራእዩሎ ዶናልድ ትራምፕ ኣብይ ኣሕመድ ነታ ፊልም እቲያ ክደጋግማ ከም ዝሓደረ ይግምት ኣለኒ ስለምንታይ ነዛ ፊልም እዚኣ ተጠቂሙ ንመራሕቲ ህወሓት መጀመርያ ቦምቢ ክጅምር ንመራሕቲ ህወሓት ከምዛ ዶናልድ ትራምፕ ዝገበራ ከምኣ ክገብር ክፍትን እዩ ዝብል ግምት ኣለና ኣብይ ኣሕመድ ነዛ ጉዳይ እዚኣ ኣብ መራሕቲ ናይ ፋኖ ወይ እውን ኣብ መራሕቲ ናይ ተጋሩ ክፍትና ይኽእል እዩ
ዝብል ገምጋም ኣለኒ what do you guys think እንታይ ተሓስቡ ስኻትኩም I want to hear your thoughts on this ምክንያቱ ከምዚ ዓይነት ዓብዝናን ዶናልድ ትራምፕ ከምዚ ሃባ ዓለም ልቡ ተዛረባላ ሪወሎ ኣብ ኢትዮጵያ ድማ ሓያል ምዃኑ ክፍል ተኾይኑ እንታይ ገብር ከም ዝኽእል ግምት ኣለኒ ድሮናትን እዘን ሄሊኮፕተራት ኣለዋንን ገለን ዝብሎን ስፔሻል ገለመ ለምስ ኢማራት መሻሪቑ ቴክኖሎጂ ወስኹ ለይሉ ወይ ውነተ ናይ መራሕቲ ናይ ህወሓት ወይ ናይ ፋኖ ብከምዚ መንገዲ ክፍትን ከም ዝኽእል ገምጋም ኣለኒ ስለዚ they better be very prepared to መን ትብሎ ናብኡ ከይዱ ክበሃል ከሎ ድማ እዚ ታደሰ ወረደ ንኣዲስ ኣበባ ከይዱ ኣሎ ክበሃል ከሎ ድማ again another drama ክስራሓሉ ዝኽእል መድረኽ ከም ዘለውን ምግምጋም የደሊ ናይ መወዳእታ እዚኣ ኣስከሪና ክንክሓልፍ መናብሪካ ፅቡቅ ነይረ ብኤርትራ ከመይ ኢለኹም ንዓይና እግዚኣብሔር ይመስገን ሽምኩም እስቲ ኣፋልጥን ዓወት ተኽላይን ደቂ ኣስመራ ኢኹም ደቂ ኣስመራ ካብ ኤርትራ ኢኹም መፂኹም ማለት እዩ እስቲ ንገሩኒ ኣብ ኤርትራ ዮናስ ዓወትታይ ትሰርሑ ነርኩም ከመይ ነይሩ ኣብ ኣስመራ ኣበይ ተወሊድኩም ምናምን ካብ ዝብል ንጀምር ኣነ ምሕዳር ኣባሻውሊ ተወሊደ ከባቢ ሓድሽ ዓዲ ማለት እዩ ሕጂ ስራሕይ ከዓ ከምዚ ናይ ጉልበት ኮይኑ ሲ ከምኡ ስራሕይ ነይሩ መናብሪካ ፅቡቅ ነይረ ብኤርትራ ማለት እዩ ስጋብዚ ሕጂ ድመፅእ ማለት እዩ ካብዚ ዝመፀሉ ሕጂስ ፅቡቅ ነበር ነይረ በጋጣሚ ኮይኑ ምስ ናይ ኩነታት ኮይኑ ተኣሲረ ካብዚ ናብዚ ግዴታ ምሻለ ብዘይ ምርጫስ ናብዚ መፅእ ኣብ ኣስመራ ምስ መን ትነብር ነርካ ምስ ኣደይ ነበር ነይረ ምስ ወላ ኣብ ከተማ ኣስመራ ማለት እዩ እዚ ትምህርቲ ደረጃኻ ምናምን ወይ ዝነበረካ ሂወት ዓይነት ሂወት ነይሩካ ዝብል ነገር ንእሽተይ ንገረና ሂወተይ እኳ ትምህርቲ ታሽዓይ ክፍሊ ደረጃ በፅሐ ነይረ ሕጂ ሂወተይ ኣነ ብናይ ካልእ ዜጋ ማለት ብኢትዮጵያዊ ሒዘ ኣነ ኣደይ ስለ ዝዕብየትኒ ብናታት ሒዛትኒ ጉቦ ናይ ኣቦይ 85 ክልተ ሰለስተ ዓመት ዝኸውን ሓወቦይ ተመላሊሱ ንዓይ ክረክብ ማለት እዩ ኣብ ግላስ ደቀ መሓረ ተሃሪሙ ኣቦይ ሽሙ ነይሩ ፀንሐ ተዳሃይሲ እዩ ኣነ ተወሊድ ኣነ ዓብየ ማለት እዩ ከባቢ ወደ 18 ገለ ምስ ኮንኩ ኢትዮጵያ ማለት እዩ ኣገዲደ ምውቋል ገለ ክብላ ኣይደለኹን ከይተሓመኒ ሕጂ ምዝ ናይ ኣጋጣሚ 2021 ምስ ኮነ ምዝ ናይ ኩነታት ብኢትዮጵያ ውዕላፍ ሰዓት ተታሒዘ ማለት ጊዜስ ገደብ ኣሎ ሕጊ መንግስቲ ተኸቲልካ ትኸይድ ማለት እዩ ከለበት ነደይ ከይዱ እንታይ እዮም ዝብሉ እዚኦም መንእሰያት መሲልኩም ብሓፈሻ ኣብ ኤርትራ ይነብሩ ከም ዝነበሩን ወላ እኳ ኢትዮጵያውን ኮይኖም ኣብ ኤርትራ ይነብሩ እንተነበሩ እቲ መነባብሮ ናቶም ተመሳሳሊ ስራሕ እውን ትሰርሕ እንተኮይንካ እቲ ገንዘብ ኣብ ትግራይ ትረኽቦ ኣይኣኽለካን ኢሉ እቲ መነባብሮ ክቡር ስለዝኾነ ናይ ጉልበት ሰሪሕካ ኣብ ኤርትራ ትረኽቦን ኣብ ኢትዮጵያ ትረኽቦን ወይ ኣብ ትግራይ ትረኽቦን ንበይኒ ምክንያቱ እቲ ገንዘብ ትረኽቦ ጥራይ ዘይኮነስ ንመነባብሮካ እንታይ ገብረልካ እዮም ዝዛረቡ ስለዚ ኣብ ኤርትራ ብዝረኸብካዮ ገንዘብ ፅቡቅ ንኽትነብር ዝሓሸ ዕድል ኣለዎ እዮም ዝብሉ ዘሎ ና ኣነ ኣብዚ ኩነታት ክልተ ነገራት እየ ዘስተባህል ንሳቶም ንኤርትራ ክኸዱ ኣብ ኤርትራ ተወሊዶም ዝዓበዩ ስለዝኾኑ ኤርትራውያን ክኾኑ ድዮም ናይ ኢትዮጵያ ወረቐት ድዮም ክነብሩ ስደተኛታት ኮይና ስለነብር ዘለና ከም ስደተኛታት ስለዝነበሩ ፍርዲ የብለይን ሕማቅ ቃላት የብለይን ኣሽቃላል የብለይን ኣብልል እዮም ሰብ ስደተኛ ኮይኑ ብፍላይ ኣብ ደገ ኮይንካ ስደተኛ ኮይንካ ትነብር ዘለካ ኣብ ልዕሊ ስደተኛ ኮይኑ ዝነብር ህዝቢ ኣሽቃላል ምግባር ድንቁርና ጥራይ ሂወትካ ረሲዕካ ንካልኦት ምፍራድ ኦኬ ዳረሳይድ ንዓገዲፈ ሱዳናውያን ይኹን ኢትዮጵያውያን ኣብ ኤርትራ ይቕመጡ ብፍላይ ኢትዮጵያ ወረቐት ዘለዎም እንተኮይኑ ሃገራዊ ኣገልግሎት ኣይግባኦም እዩ ማለት እዩ ሃገራዊ ኣገልግሎት ዘይግባኦም እንተኮይኑ do you know what's happening unproportional advantage ከም ዘለዎም ትፈልጡ ዶ እንታይ ማለት እዩ ኤርትራ መንእሰይ ተማሂሩ 12 ክፍሊ ምስ ከደ ሳዋ ይኸይድ ኣገልግሎት ይኣቱ ስለዚ ትካል ክኸፍት ኣይክእልን እዩ ቢዝነስ ክገብር ኣይክእልን እዩ ግዜ የብሉን ንከምዚ ዕድላት ዕድል የብሉን እቶም ስደተኛታት ሱዳናውያን ንኣብነት ሕጂ ኣነ ከይከትኩ ከለኹ ዝግምቶ ትካላት ንክኸፍቱ ዝበለፀ ዕድል ኣሎ maybe ላይሰንስ ከይልዎም ክእል ወላ ብናይ ኤርትራዊ ላይሰንስ ተኻርዮም ሸይጦም ንክነብሩ ይኽእሉ ምክንያቱ ወረቐት ኣለዎም ኣብ ከተማ ንክሰርሑ ወረቐት ተዋሂቦም ኣሎ ይብለኩም ኣለኹ ግዜ ኣለዎም ኣይግፈፉን እዮም ናይ ዓዶም ወረቐት ስለ ዘለዎም ኣብ ኤርትራ ይነብሩ ኣለዉ this is giving them an advantage ኣብ ልዕሊ ኤርትራውያን ኣድቫንቴጅ ይቦም ኣሎ ምክንያቱ ኤርትራውያን መንእሰያት ኮፍ ኢሎም ክሰርሑ ይክእሉን እዮም ዘሎ ኣብቲ ከተማታት እዚኣቶም ግን ኮፍ ኢሎም ክሰርሑ ክነግዱ ክሰርሑ ክሽቅሉ ዕድል ኣለዎም ምክንያቱ ግንባር ኣይከዱን እዮም ዘለዉ ክኸዱ ይኮንኩን ዘለኹ ግን ኣብ ኤርትራ ከምዚ ዓይነት ኩነታት ተተፈጢሩ ናይ ኤርትራውያን ዲስኣድቫንቴጅ ኣብ መብዛሕትኡ ዓለም እንታይ ከትፈጥር ዜጋታት ቀዳምነት ይህልዎም ስደተኛታት ድማ ካልኣይ ኣሜሪካ ከምኡ እዮም ዝብሉና ዘለዉ ኪድና ዓድኹም እዮም ዝብሉ ኣለዉ ስለዚ ወዲ ዓዲ ቀዳማይ ድሕሪ ስደተኛ መብዛሕትኡ ሰብ እውን ከም ቅቡል እዩ ዝርዮ ኣብ ኤርትራ ግን ድሕሪ ነቲ መንእሰይ ኩሉ ናብ ኣገልግሎት ትወስድ ዘለካ
ኣብ ዓዲ ክዋሳእ ብፍላይ ስደተኛታት ክመፁ ተጀሚሮም ሕጊ ከይቀየርና ስደተኛታት ተመፅዮም ኤርትራዊ ኣብ ዓዱ ዲስኣድቫንቴጅ ክኸውን እዩ ማለት እዩ ምክንያቱ ንሱ ኣብ ግንባራትን ኣብ ናይ መንግስቲ ስራሓትን ክወፍር ከሎ ፕራይቬት ትካላት ክገብር ዘይክእል እንድሕር ኮይኑ እቲ ስደተኛ ግን ወላ ወረቐት ኣይሃልዎ ንኣብነት ኣብ ሱዳን ወረቐት ከይብልና ከላ ሬስቶራንት ንክፍት ነርና ኢና እኮ እንድሕሪ ምስ ካሊእ ኤርትራዊ ወረቐት ዘለዎን ክሰርሕ ዘይክእል ብዝተፈላለየ መንገዲ ተሻሪኮም ትካል ገይሮም ንሶም ክዓብዩ ይኽእሉ እዮም ዶሚኔት ክገብርዋ ክእሉ እዮም ተዓዲ ፅባሕ ንጎ እዚኣ ተተሓሳስበኒ ንዓይ ኣይዶነ ንስኻትኩም ብኸመይ ትርእይዋ ናባኻትኩም ክገድፋ ይደሊ بزخنا نزيهم سبازياتهم كملوا سيدا ليديهم قال ملا نعم منقصوز قد فوقينا سدتنيا تأصل زخنا كم سدتنيا ينبرون تنيرم فردية بلينا باليوم أملاخ نتحسب لبهم يسمر لهم ترى دبل كم سدتنيا نسدتنيا كفرد عيد اللي يعني بزنت عيد لكم تاخذ ايش كل جههم دانو اوكي نحن تكال نيس اللي بركينا كال زربا ابزيال لحنت كل تبدا لنا زي خير اخو Houses in Eritrea, got an island. Island? Yeah, I got a whole island. Now it gets covered up by the ocean. But it's under there? But you know, some people might call it a sandbar, but it's got stuff growing on it. So it's an island as far as I'm concerned. Can you build anything on it or I no? mean, you could build a dock. Yeah, you could build a structure. What made you buy that? It's beautiful and I could. Yeah. So why not? But I mean, you could have bought. And it was affordable. You could have bought like a little house or a home. I already got houses. Yeah. So I inherited those already. Oh, so you have the house. Yeah, so you I like got the houses. Let me get a piece of. So كم تري ولا لهم تفني حدش أبي إرترا دسيت علني إلى فيديو جيرا بأمريكا تعدسيت بما يستشفنت يا جن مريض كم زلوا في اللاتيو سلزي أو قال بوينت قال قبل لا تخليها يعتبر دلا. Now I have seen many Eritrean بار دسيتات ناتنا عن هبتاماتي وهبالله من شكل باي anywhere ኤርትራዊ ዜግነት ኣለዋ ኤርትራዊ ዜጋ እንድሕር ኮይና ኦፍ ኮርስ ንካልኦት ኤርትራውያን ክገዙ ይፍቀደሎም ንገሌልካ ዲቤት ክትገብር ትኽእል ኢኻ ግን ሺዝ ማርኬቲንግ ኤርትራ whatever it is ማርኬቲንግ ዘይርድኦ ኣብ ሕብረተሰብና ኣዝዩ ብዙሕ እዩ ንኤርትራ ብዓለም ደረጃ ማርኬት ክትከውን ኣምባሳደር የድልየካ ኣምባሳደር ናብ ኩዕሶ ንኣብነት ኣብ ናይ ዓለም ናይ ኩዕሶ እግሪ ኣምባሳደር ናትና ከይበልናዮ ኣሌክሳንደር ይስሐቅ እዩ ባንዴራና ተሰኪሙ ዝኸይድ እዩ ክብሪ ይሃቦ ከምኡ ድማ ቢንያም ግርማይ ኣብ ብሽክሌታ ናይ ዓለም ኣምባሳደር ናትና ይቶም ካልኦት ኩሎም ስፖርተኛታት ድማ ኣብ ናይ ስነ ጥበብ ናይ ዓለም ኒፕሲ ሃስል ነይሩ ቀደም መንግስቲ ሰማይ ዋርሶ ተፈና ሓድሽ ድማ ብሃገራት ቆርዕ ሰብ ኣላ ደሴት እኳ ኣብ ካልእ ዓለም ብቐሊሉ ክትገዝኦ ትኽእል ኢኻ ስለዚ ኣብ ዓዳ መፂኣ ካብቲ ብዙሕ ዘይንጥቀመሉ ዘለና ደሴታት ወሲዳ ተሰኪማቶ ክትከዳ ኣይኮነት ናይ ኤርትራ ፕሮፐርቲ ሰብ ተሰኪሞ ይከይድን እዩ ሆቴል እያ ክሰርሓሉ ተሰሪዓ ሪዞርት እያ ክሰርሓሉ ቱሪስት ከተምፃልካ ትኽእል ከምዚ ማርኬቲንግ ጌራ ስለዚ ሓንጎልና ኣይነፅብ ብኩሉ ግዜ ነገራት ክበሃል ከሎ ንዓና ዘይተኾነ እምበኣር ከምዚ ኮይኑ ናው ነገራት ዝተፈላለዩ እዮም እሳቲ ከተበርክቶ ትኽእል ኣለዋ ከተበርክቶ ንትኽእል ድማ ብትውልድ እያ ኤርትራዊት እምበር ኣብ ኤርትራ ይነበረት ስለዚ ንሓደ ሰብ ናብ ኤርትራ ተወልዱ ዘሎ ንኤርትራ ጠቕማ ዝኽእል ከበርክታላ ንዝኽእል ሰብ ብፍላይ ገዛ ንክሰርሕ ድዩ ከምዚ ኣይላንድ ገዚኡ ኢልካ ኣይትኾሪ ስለምንታይ እቲ ገንዘብ ንዓኻ እዩ ዝህበካ ዘሎ ነቲ ደሴት ይኹን ነቲ ገዛ ሒዝዎ ይከይድ ንዓድኻ ይትገድፈልካ ግርማ ይትገድፈልካ እዚ ከምዚ ሓንጎልና ይነፅብን ማለት እዩ ፍላይ ኤርትራዊ ኮይኑ ኣብ ካልእ ዓለም ዘሎ ደሴት ኣይኮነ ወላ ካልእ ከልምዕ ዝኽእል እንተኮይኑ ሃቦ ጥራይ ባህላ ያነ ጥራይ ንሃገር ጥቕሚ ዝፈጥር ክኸውን ክኽእል ኣሎ ባህላ ያነ ብናተይ ርዲት የስ ንካልኦት ጎነታት ክትቦም ከለካ ትፈሪ ኢኻ ቁርብ ትለይ ግን ኢቨን ንሱ እውን ንሕና ጥራይ ኮነን ኣብ ዓለም ዘለና ክንወዳደር ስለ ዘለና ኩነታት ክርኢ ከለና ኣብዚኣ ካ ኣላ ሓንቲ ምናልባት ኣብ ካልእ ግዜ ከምፃልኩም ክፍትን እየ ግን እዚኣ ስምዕዋ እስኪ ብዙሕ ሰብ ዝሓቶ ሕቶ ንዓይ እውን ብዙሕ ግዜ ሓቱኒ ኣነ ናተይ መስለን እንድዩ أنا خلصت عشان عصرت حدا هنا بعد مسير أبصر سلام حد بعد عم سريح لهم كم بروجكت مانجر كم جنرال مانجر كم كونستراكشن كامباني سريحة أبزع عند بيت مرتيز ناتف كم تفلت ضغط غينا بحنسينا نسرع ولا تدلخ ما هجرون كوا بحد ما راح يزمر كوس سنت الكون كل صبوغي بجي بزح زي سبب حتى ننتايو أنا من تاي كندا ذكر كمالسي وحسنت ولا نقول الكون كل صبوغي وأفريقاس حدا مع التيم في كوسي تلفونيو ولا تدلخ ما هجرون كوا بحد ما راح يزمر كوس سنت داخلو أخي لكم ودبلا كاسة ولا مزحته بحاليتيو قال يقول من البعث بفلت أو ديو أيكون قاعد ترى كون لهم حاله مع التسخص كم زي بيزنس لعلم تحت نقاط من ديو حالك زي ده يتعوض له زي له حالك زي حفت له زي له كم عينة وسانس وسين كاتفل الدو كم عينة حسب سمتي كاتفل الدو نايم مخاد هو تفتاني حنسة نوحل في قلبتنا قبض مسكود ونايت مرتقدلات قال لي حسن يجن أفريقيا أنا هتوصل نجار نحن أفريقيا سلازخنا حجي مسايس السما معنا عبنا زمتاي أتعب أبي أقول أنا يمخ بعرف شو تازر بعد زرب وازلون من تاي كندا زي تخدي زبل أتي
كندا زلو كم تنساتهم كجبروا زخلو كجبر كيلو يلو زي حسب سبيل لما زوج زي أوروبا سلا دبت أحكام بغطر سلا تجمر كافلو يشمات ويون معارك يكون قلقل سبب لك زارب كله أوروبا قاعدية يدول أوروبا تقام على كشمات يكون هذا بوتيها بس إعكاز لها سوتي أوروبا تقام تاجر كاي تحطه سو تاي بتسكا قلقل سب نبي أوروبا وين بكندا مفتوحسي كم هذا عبي معارك يردوسو سبب له it's wrong it's just a place ምናልባት ኣብቲ ቦታቲ ክትምሃር ዕድል ክትረክብ ትኽእል ፀጋታት ክልዎ ኽእሊ ብልጫታት ክልዎ ይኽእሊ but it is just a place ከምቲ ዝብልዎ ዘለዉ ኣብ ኣፍሪካ እንተ ሃብቲምካ ወረቐት ናይ ሓደ ዕስራ ዝኾነ ሃገራት ኣብዘን ኣይላንድስ ዘለዋ ክትገዝእ ከም ትኽእል ክትፈልጥ ዶ ትፈልጡ እዮም ኮሱ ገንዘብ እናሃለወካ ምስ ከደ ገንዘብ ካለ በሰማይ መንገድ ኣለ ክብሉ ኣይስማዕኩምን ስለዚ ነቶም ዝምዕብሉ ዘለዉ አንተርፕረነርሲ ምኽሪ ናትኩም ኣየድልዮም እዩ እንተኺኢልና ከምኦም ቢዝነስ ጌርና ንሃገርና ቢዝነስ ማለት ንነብስኻ ኮይንካ ንኻልኦት ናይ ስራሕ ዕድል ምፍጣር ማለት እዩ ሰራሕተኛ እንድሕር ኮይንካ ንነብስኻ ጥራይካ ትነብር ነብስኻ ንስድራኻኒ ሰራሕተኛ ምዃን ኣብዚኣ ክትፈልጡ ኣለኩም ዋላ 2 ሚልዮን ተኸፈል ዳ እምበር ንነብስኻ ጥራይካ ትኸውን maybe ንስድራኻ ትኸውን ትካል ዝኸፍት ሰብ ግን ንነብሱ ዋላ ገንዘብ ይቱ ንኻልኦት ሰባት ናይ ስራሕ ዕድል ፈጥሪ ስለዚ ትካል ዝገብር ሰብ ኣይንዓንቅፍ ክተባብዓልና ኣለዎ ክበዝሓልና ኣለዎ ባህላ ያነ ናተይ ርዲት ነዚ ይመስል ነዞም ከም ዝገብሩ ድማ ኣምላኽ ሓግዝኩም እንድሕር ገንዘብ ኣለኩም ድማ ወረቐት ናብ ካናዳ ስለዚ መጻኻ ደይኮንስ ካልእ ኣማራጺታት ኣሎ and I am pretty sure they know this thing ስለዚ ነቶም ኣብ ቢዝነስ ዝነጥፉ ዘለዉ ናብ ኤውሮጳ ክትመፁ ኢልኩም ቢዝነስኩም ኣይትሽጡ ከተጣዓሱ ጥራይኩም ትኽእሉ ናብ ኤውሮጳ ይኹን ናብ ካናዳ ብዝኾነ መንገዲ ክትመፁ ትኽእሉ እዮም ኣብ ቢዝነስ ዘለኹም ኣምላኽ ሓግዝኩም ኣይሆብ ኣፍሪካ ድማ ትምዕብል ኣፍሪካ ክትምዕብል እያ እንደል እምበር ዘዘርከበ ዘዝሸጠ ሸይቱ ናብ ኤውሮጳ ናብ ኣሜሪካን ክመፅእ ድሌታ ኣይኮነን ኣነ እንተተኻኢሉ ኸማን ካብዚ ንኤርትራ ንምለሰሉ መድረኽ ይፍጠር ኸውን ኢለ የፅሊ ዘለኹን ዝጉስጉስ ዘለኹን ናይ ሎማ ርሳብ ዝጉዳይ ላይ ግበሩ ሸር ግበሩ ይጠቕምን ሓሳብኩምን ግደፍ እናበልና ናይ ሎማ ርሳብ ዝኽንውድይና ምዚያ ደርፊ ድማ ክንገትፈኩም ኢና ቴንክ ዩ ቨሪ ማች ገበይ ኣለቡ ገቢል ኩሉ ጠልቡ مبدأ كير ويلت بدر عدا الشفتوت قبين جالس قبيل تحرر دل الناس الأمر داي أفلق بوابدي دول لسقم هجوم لستدي يا مسورة بحضارة لبدي أسك آخر رحوتي أتبادب أدبر الشبان سكاب كل أتوق الأباينا أدمايو كي يحلق عيب على المبدأ تودي شعبينا